ኣብ ጽንው ዓለም ዘንደልኩ ዘይብለይ። ሙቕ ሰላምታና ተቐበሉ። ኣብ ውሽጥና ወፃን ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት ከመይ ኣለኹም? ኣብ ዘለኹምዎ ሰላም ክትህልው እንዳተመነና፣ ህድሞና ነባሪት መቐፀልታ ናይቲ ዝተፈላለየ ሕብራውያን መደባት ናባኹም ተብሎ፣ ሎሚ እውን ሓደ ፍልይ ዝበለ መደብ ኢና ሒዝናልኩም መፂና ዘለና። መጀመርታ ግን ሎማዓንቲ መደብ በይነይ ኣይኮንኩን ክመርሕ፣ ሓንቲ ካልኣይቲ ሓዳሽ ሓፍቲ ሒዘ መፂአ ኣለኹ። ሜሪ ሓፍተይ፣ መጀመርታ እንቋዕ ደሓን መጻኺ። እንቋዕ ደሓን ጽናሕኪ ሄሎ ሓፍተይ፣ ደጊመ ብጣዕሚ እየ ደመስግነኪ ናብዚ መደብ እዚ ብምዕዳምኪ ማለት እዩ። ተስፋ ገብር ከኣ ጽቡቕ መደብ ምንመርሕ ተወሃሂድና ማለት እዩ። ናይ ግድን። ከም ዝርእያ ዘለኹም ኣብ ጎነይ ዘላ ሓዳሽ ሓፍትና ሜሪ ገብሩ እያ። ሜሪ ገብሩ ኣብ ዝተፈላለየ ስራሓት ከምኡውን ኣብ ሞዴሊንግ ጽቡቕ ዝኾነ ገስጋስ ሒዛ ንቕድሚት ትስጉም ዘላ ሓፍትና እያ። ካብ ሎሚ ኸዓ ኣባል ናይ ህድሞና ነባሪት ብምዃን ስርሓ ጀሚራ ኣላ ማለት እዩ። ጽቡቕ ናይ ስራሕ ዕድል እናተመነኹ ናብ ናይ ሎማዓንቲ መደብና ክነቢልና፣ መጀመርታ ግን ሰላምታ ተኸታተልትና ክትብልዮም። ዝበዝሐ ኢልክዮ ኢለ እንዴ፣ ኣብ ኩሉ ኩርናዓት ዓለም ዘለኹም ተኸታተልቲ ህድሞና ነባሪት፣ ብፍላይ ድማ ተኸታታሊ ናይዚ መደብ፣ ሙቕ ሰላምታይ ከቕርበልኩም ይደሊ። ሄሉ፣ ናብ መደብና ክንኣቱ። ጽቡቕ። ኣብ ናይ ሎማዓንቲ መደብና ፍልይ ዝበለት ጋሻ ኢና ሒዝናልኩም መፂና ዘለና። ዝበዝሕ ግዜ ኣብ ህይወት ንሰባት ብደጋዊ ትርኢቶም ጥራሕ ርኢኻ ከምዚኦም ወይ ከዓ ከምዚ ዓይነት ሰብ እዮም ኢልና ክንፈርድ ኣይንኽእልን ኢና። ምኽንያቱ ወዲ ሰብ ምስጢር ስለ ዝኾነ፣ ኣፉ ምስ ከፈተ ወይ ከዓ ዕላል ምስ ጀመረ ግን መን እዩ፣ እንታይነቱ፣ ጠባዩ፣ ሕብሪ ናይ ዝኸዶ ዘሎ ህይወት ክንፈልጥ ንኽእል ማለት እዩ። ኣብ ናይ ሎማዓንቲ መደብና ሓንቲ ኣብነታዊት መንእሰይ ብምባል ሓንቲ ጅግና ዝኾነት ሓፍትና ኢና ሒዝናልኩም መፂና ዘለና። እዛ መንእሰይ እዚኣ ከመይ እዩ ህይወታ፣ ኣተዓባቢኣ፣ ከምኡውን ኣብዚ ዘላቶ ደረጃ ከመይ እያ ትስጉም ዘላ ዘላሊ መደብ ኢና ሒዝናልኩም መፂና ዘለና። መደብና ጀሚርና ክሳብ ንዛዝም ምሳና ክትሓብሩ ብኽብሪ ንዕድመኩም። ናብ ክብርቲ ጋሻና ክነብለኩም። ከመይ ውዒልኪ ሄሉ? እግዚኣብሔር ይመስገን ሄሉ። መጀመርታ ዕድሜና ኣኽቢርኪ ናብ ስቱድዮና፣ ስቱድዮ ህድሞና ነባሪት ስለ ዝመጻኺ ብልቢ ኢና ነመስግነኪ። የቐንየልና። ሕራይ፣ ንኹሉ ርዱእ ንኽኸውን መታን ቅድም ምስ ነብስኺ ከተላሊና ሽምኪ፣ ድሕረ ባይታኺ ኩሉ ኣባኺ ነብሎ። ህድሞና ነባሪት ገበርኩምለይ ዕድመ የቐንየለይ ይብል። ስመይ ሄለን ተስፋሃንስ ግርማጽዮን ይበሃል። ብሚኒስትሪ ዕዮ ማህበራዊ ድሕነትን ተዋሂብኒ። ስመይ ስም ኣቦይን ስም ኣቦሓጎይን ማለት እዩ። ኣማጻጻይ ሕጂ ኣነ ብጨርቂ ተጠቕሊለ ተደርብየ ኣብ ጥቓ ገጀረት ጥቓ እንዳ ኸሻ እየ ተረኺበ። ኣቶ ዮሃንስ ገብረ መድህን ዝበሃል ረኺብኒ። ንግሆ ርብዒ ጎደል ን7 ረኺብኒ። ጓል 7 መዓልቲ ገለ እየ ነይረ። ሽዑ መዓልቲ ካብኡ ንሻድሻይ መደበር ከይደ። ሻድሻይ መደበር ኣረኪብኒ። ካብ ሆስፒታል ክሳብ ዕለት 26 ጸኒሐ ኣብ ሆስፒታል። ካብ ዕለት 26 ናብ ሚኒስትሪ ዕዮ መዕበይ ዘኽታማት ኢቲኒ ማለት እዩ። ካብኡ ክሳብ 2003 ጸኒሐ። 2003 ካብኡ ፋሕፋሕ ኢልና ንባሮንቱ ማለት እዩ ዓቢና ማለት እዩ። ሕራይ፣ ንእግረ መንገድና እንዳመስገንናዮም ክንከይድ፣ ኣቶ ዮሃንስ እዩ ረኺብኪ። በዚ ኣጋጣሚ እዚ ምስጋና ይኹኖ። ብጣዕሚ። ምኽንያቱስ ርእዩ ዝኸይድ እውን ክህሉ ስለ ዝኽእል፣ እዚ ክቡር ሰብ እዚ ግን ብኽብሪ ኣልዒሉስ ናብቲ ዝግብኦ ቦታ ወሲድኪ ማለት እዩ። ናብቲ ዝግብኣኪ ቦታ ወሲድኪ። ኣብኣ ሕጂ ንጽርቲ ክትከውን፣ ተጠቕሊለ ጸኒሐ እንዲ ክትብል ጸኒሕኪ፣ ተጠቕሊልኪ ጨርቂ ጓል 7 መዓልቲ ኢኺ ተገዲፍኪ። ፍሉይ ዝኾነ ሓበሬታታት እንታይ ነይሩ? ወይ ኣከዳድናኺ ወይ ከዓ ወረቐት ዝገድፋ እውን ስለ ዘለዋ ዝኾነ ሓበሬታ? ኣብቲ ሓበሬታ ጨርቂ ጥራሕ እያ ትብል፣ ብጨርቂ ተጠቕሊለ እያ ነይራ እምበር ዋላ ሓንቲ ፊሎ ዝተጻሓፈ ነገር የለን። ኩሉ ነገር ከምዚኣ ዝበልክዋ ኣቶ ዮሃንስ ብጨርቂ ተጠቕሊለ እየ ጸኒሐዮ። ኣብ ገጀረት ጥቓ እንዳ ኸሻ ማለት እዩ። ሕራይ። ድሕሪኡ ከመይ ቀጺሉ ህይወት? ኣቶ ዮሃንስ ብጣዕሚ እየ ዘመስግኖ። ኣብዚ ከምዚ ክበጽሕ ህይወተይ ተኺለ ክኸይድ ገለመለ ሳሉ እየ ብጣዕሚ። ካብኡ ከዓ ንሚኒስትሪ ዕዮ ማለት እዩ። ኣብ ኣስመራ ኦርፋን ዳጎዳይፍ ኣትየ ክሳብ ጓል 3 ዓመት ኣብኡ ነይረ። ካብኡ ባሮንቲ ቀጺለ፣ ባሮንቲ ፋሕፋሕ ኢልና ብዙሓት ኢና። ፋሕፋሕ ኢልና ኣብኣ ዓብየ ማለት እዩ። እዚኣ እታ ቀንዲ ተዳልያ ዘላ፣ ምኽንያቱ ስድራ ቤትኪ መን ከም ዝገደፈኪ እውን ስለ ዘይፈለጥና፣ ኣዴኺ ድያ ኣቦኺ ድያ ዋላ ካልእ ሰብ እዩ ገዲፍኪ ኣብታ ቦታ እቲኣ፣ እታ ቀንዲ መሰረት ንስድራኺ ንኽትደልዮም ክትከውን ተደልያ ዘላ እዚኣ እያ። ዝተገደፍክዮ ቦታ ጨርቂ ተጠቕሊልኪ ነርኪ፣ ብዓቢኡ እውን ጓል ክንደይ መዓልቲ ነርክስ ኩሉ ንጹር እዩ ማለት እዩ። ስለዚ በዚ ኣጋጣሚ እዚ ንእግረ መንገድና እንዳነገርና ክንከይድ ንፍትዋትን ክቡራትን ተኸታተልቲ ህድሞና ነባሪት ከም ትከታተልዎ ዘለኹም ሓፍትና ሄለን ስድራ ቤታ ብዘይ ስድራ ቤት እያ ዓብያ። ሽማ እውን እታ ሽም እትበሃል ቀንዲ ነገር እውን በቶም ሚኒስትሪ ዕዮን ሰብኣዊ ድሕነትን እያ ተዋሂባ። ስለዚ በዚ ኣጋጣሚ እዚ በቲ ዕለት እቲ ወይ ከዓ በቲ ግዜ እቲ ኣብቲ ቦታ እቲ እንድሕር ደኣ ሰብ ገዲፍኩም ኮንኩም ወይ ከዓ ህፃን እንድሕር ደኣ ገዲፍኩም ኮንኩም በዚ ኣጋጣሚ እዚ እንሀለኹ ኣለኹ ትብል ኣላ እሞ እዚ ዛንታ እዚ ትፈልጥዎ ወይ እውን እቲ ዛንታ እዚ ናትኩም ዛንታ እንተ ደኣ ኮይኑ በቲ ድሓር እንገድፈልኩም ናታ ናይ ውልቃ ኣድራሻ ክትረኽብዋ ትኽእሉ ኢኹም። ኩሉ ግዜ ከም ጓል ኣንስተይቲ ብዙሕ ደጋጥመካ ፀገም ኣሎ። ሕጂ ናይ ሄለን ሓፍትና እውን ብሓደ ፀገም ክኸውን ይኽእል እዩ። ኣብዛ ሰዓት እዚኣ ግን ሄለን ዓቕሚ ሰብ ወይ ዓቕሚ ኣዳም በፂሓ ክሳዕ ዘላ እቲ ዘሎ እቲ ምኽንያት ደጋጠማ ነታ ወላዲት ክኸውን ይኽእል፣ ነቲ ወላዲ ብሓፈሻ ነቶም ወለዲ ማለት እዩ። ነቲ ደሎ ምኽንያት ንጎኒ ገዲፍካ ኣብዛ ሰዓት እዚኣ ግን ዓቕሚ ኣዳም በፂሓ ኣነ ኣብ ዘለኹ ክትብል ከላ ሲ ንዕኦም ዓቢ ነገር እዩ ሞኒ እቲ ዘጋጠመ ፀገማት ንጎኒ ገዲፍካ፣ ምኽንያቱ ከምዚ ክብለክ ዝፀናሕኩ ንጓል ብዙሕ ነገር እዩ ደጋጥማ። ኣብ ግዜን ሰዓቱን ምናልባት ከቢድ ነይሩ ክኸውን ይኽእል እዩ። ኣብዚ ሰዓት እዚ ግን ደሐጉስ ወይ ድማኒ ነታ ወላዲት ዓብን ተስፋ ክኸውን ስለ ዝኽእል ሄለን ሓፍትና ኣብዛ ናትና ቻነል መፅያ ኣላ እሞ ከምዚ ክትብሎ ዝፀንሐት ሄለን ከዓኒ ንምርካባ ኣብ ታሕቲ ንገድፈልኩም ሓበሬታ ክትረኽብዋ ሕብር። ፅቡቅ ኣለኺ ሜሪ፣ ከምዚ ክትብልዮ ፀናሕኪ። ብዓብዩ ኣብ ሂወት ክልተ ዓይነት ጌጋ እዩ ዘሎ። ኣብቲ መጀመርታ ጌጋ ተፈፂሙ ክኸውን ይኽእል እዩ፣ ዝኾነ ነገር ኣጋጢሞም እውን ክኾኑ ይኽእሉ እዮም ስድራ ቤት ናይ ሄለን ሓፍትና። ብዓብዩ እውን ሽግር ኣጋጢሞም ክኸውን ይኽእል እዩ። ብድሕሪኡ ግን ጌጋ ብጌጋ መሊስካ ኣይውሰኽን እዩ ወይ ከዓ ኣይድበስን እዩ። ዓቕሚ ኣዳም ዝበፅሐት ጓል ከባቢ 25 ዓመት ገይሩ ኣሎ መስለኒ እቲ ግዜ ተዘይተጋጌ። ስለዚ እቲ ናይ ቀደም ጌጋስ ሓሊፉ እዚ ናይ ሕጂ ኸ ጓሎም ንምርካብ እንታይ እዮም ገይሮም ክኾኑ ዝኽእሉ? እንድሕር ዋላ ሓንቲ ነገር ዘይገበሩ ከዓ ንህለት ባዕላ ብልሳና ስድራ ይደሊ ኣለኹ ብምባል ኣብ ዝተፈላለየ ኣጋጣሚ ገሊፃቶ እያ። ሕጂ እውን ብዓብዩ ኣብ ህድሞና ነባሪት ብምምፃእ ንህለኹ ጓል 25 ዓመት ኮይነስ ስድራ ይደሊ ኣለኹ ትብላ ኣላ እሞ ኩላትኩም ነዚ ዛንታ እዚ ትፈልጥዎ ወይ እውን እዚ ዛንታ እዚ ዝምልከተኩም ከምዚ ኣቐድም ኣቢልና ክንገልፆ ዝፀናሕና በቲ ኣብ ታሕቲ ንገድፈልኩም ኣድራሻ ንሄለን ሓፍትና ንኽትሕግዝዋ በዚ ኣጋጣሚ እዚ ንኩላትኩም ሓደራ ክንብል ንፈቱ ማለት እዩ። እዚ ዛንታ ከምዚ ክትብሎ ዝፀናሕኪ ሄለን ብጣዕሚ እዩ ዝትንክፈካ። ምኽንያቱ ንብረት ኣጥፊእካ ብካልእ ንብረት ትትካእ እዩ፣ ሰብ ግን ከቢድ እዩ። ሕጂ ኣብዚ ሰዓት እዚ ከዓኒ ዕለት ገሊፅኪ ኣለኺ፣ ሰዓታት ከይተረፈ ብምንታይ ተጠቕሊልኪ ፀኒሕኪ፣ መትሓዚ እውን ኣብ ምንታይ መትሓዚ ኢኺ ይቕሬታ ኢልክን ፀኒሕኪ? መትሓዚ የብላን እንዲ ጨርቂ። ብጨርቂ ጥራይ ተጠቕሊሉ ፀኒሑ። ሕጂ እዚ ኩሉ ሓበሬታ ሂብኪ ስለ ዘለኺ ምናልባት ንምርካብኪ ፅቡቕ ወይ ድማኒ ከምዚ ቀሊል ነገር ክኸውን ይኽእል ኢለ ሓስብ። ምኽንያቱ ወላዲ ወላ ንስኺ እውን እናሻዕ ክትሓስቦ ኢኻ፣ ወላዲ ዘይብልካ ከቢድ እዩ። ወላዲ ሃሊካ ከማንሲ ናብራ ወይ ድማኒ ዓለምሲ መነባብሮ ናይ ዓለምሲ ከቢድ እዩ ብጣዕሚ። ንስኺ እውን ኩሉ ግዜ ኣብ ርእስኺ ሕቶ ክመፀኪ ይኽእል፣ እቲ ዝገደፈ ብዓብዩ ማለት እዩ። ስለዚ በዚ ሓቢርክዮ ዘለኺ ክረኽቡኺ ተስፋ እንዳገበርኩ። ምናልባት ንብረት ብንብረት ይትካእ እዩ፣ ውሉድ ግን ብጣዕሚ ከቢድ እዩ። ስለዚ እዚ ዛንታ ናይ ሄለን ወይ እውን እቲ ተገዲፋቶ ዝነበረት ነገር እቶም ዝገደፍዋ ሰባት ብፍላይ ከዓ ወለዳ ክኾኑ ይኽእሉ እዮም። ክርስዕዎ እዮም ዝብል ጥርጣረ እውን ሓንቲ የብለይን ኣነ። ምኽንያቱ ሰብ ሞሃ ሰብ ሰቡስ ካብ ኣካልካ ዝወፀት ሰብ ገዲፍካ ከድካስ ኣዝዩ ከቢድ እዩ። ኣብቲ ግዜ እቲ ከምዚ ዝበልናዮ ኣቐድም ኣቢልና እውን ዝተፈላለየ ሽግራት ነይሩ ክኸውን ይኽእል እዩ። ሕጂ ግን ኩሉ ይግለጽ እንህለ። ሰዓቱ መዓልቱ ዝተጠቕለለትሉ ጨርቂ ከይገደፈስ ብኣፋ ብልሳና ንሰምዖ ኣለና እሞ ክቡራትን ፍትዋትን ተኸታተልትና ከምዚ ደጋጊምና ንብሎ ዘለና እዩ እቲ ኣርእስቲ። ባዕልኩም እቲ ዛንታ ይምልከተኩም እንተ ደኣ ኮይኑ በቲ ናታ ኣድራሻ ክትረኽብዋ፣ እቶም ነዚ ዛንታ እዚ ንፈልጦ ኢና ሰሚዕናዮ ንፈልጥ ኢና ትብሉ ከዓ ንክትተሓባበሩና ብኽብሪ ንዕድመኩም ማለት እዩ። ኣዝዩ ተንካፊ ዛንታ እዩ። ጓል ኣንስተይቲ ኮንካ ሽግር ኣዝዩ ከቢድ እዩ። ዓለም ህይወት ንባዕላ ሽግር ዝመልኣ ብምዃና ጓል ኮንካ ከዓ ናይ ባዕሉ ሸግራት ናይ ባዕሉ ፀገማት ኣሎ። ድሓር ክንመፅኦ ኢና ቀፂልና ከመይ ሓሊፍክዮ ህይወት ከመይ ኢልካ ምስ ካልኦት መፃምዲ ክትመርፅ እንከለኻ ኣዝዩ ከቢድ እዩ። ኣብ ወዲ ቅልል ይብል እዩ። ንሕና ግን ዓቃባዊ ባህሪ ዘለና ሕብረተሰብ ስለ ዝኾንና ኣዝዩ ከቢድ እዩ። ድሓር እቲ ዕላል ኩሉ ክንከዶ ኢና። ሕጂ ግን በተን ዘለዋና ናይ ቅድሚት ሕቶታት ክንቅፅል ሞ ሜሪ ሕቶ ኣዳሊኽላ ኣለኽ መስለኒ። እዋ፣ ሄለን፣ 25 ዓመት ብጣዕሚ እዩ ብዙሕ። ብፍላይ ከምዚ ክብለክ ፀናሕኩ ወላዲ ደይብልካ ትጉለስ ብዓብዩ ኮይኑ ማለት እዩ። በይንኺ እውን ብዙሕ ነገር ሓሊፍ ክትኮን ትኽእል ኢኺ። በይንኺ እውን ኣይነበርክን፣ ዳኣሊኺ ነይሮም እዮም። በዚ ኣጋጣሚ ባዕልኽ ክትገልፅዮ ስለ ዘለኹ እምበር ምስጋና ይግብኦም ማለት እዩ። ኣብ ዝተፈላለየ ዝኣተኽዮ ቦታታት ባዕልኽ ክትገልፅዮ ስለ ዝኾንኪ። 25 ዓመት ግን ሄለን ስቕዳ ኢላ ንወለዳ ንክትረክብ ወላስ ዝተቓለሰቶ ነገር ነይርዋ? ንምርካቦም እንታይ ተረኣይክ ጌርኪ? ምክንያቱ ኣነ ኣብታ ቦታ ከይተመለስክ ስቕ ትብሊ ኢኺ ኢለ ኣይሓስብኒ። ወላ ብወገን ስድራኺ ከማነይ ተረዲእክኒ። ሕጂ ምናልባት ኣብቲ 25 ዓመታት ሲ መን ይፈልጥ ኣብቲ ከባቢ ትካላት ነይሩ ክኸውን ይኽእል። ወላ እሶም ኣይርከቡኺ ሲ ዝኾነ ከይድካ ድሓተትክዮ ነገር ነይርክ ድዩ? ወይ ድማ ብመንገዲ እንዳ ፖሊስ እንድሕር ኮይኑ እቲ ንዓኺ ምርካብ ንእንዳ ኦርፋን ዝተቓለስክዮ ነገር ተደኣ ኣሎ ኣስፋሕ ኣቢልክ እዚኣ ትገልፅልና። ዝያዳ ከዓ መብርሂ ንተዓዘብቲ ወይ ድማ ነቲ ድደልየክ ሰብ ዘሎ ማለት እዩ። እወ ሜራ ሃፍተይ፣ ሕጂ እቲ ብንእሽተይ ከለኹ ኣይፈተንኩን። ጓል 24 ዓመት ምስ ኮንኩ እየ ጀሚረ እዮ። ከም ሓሳብ ነይሩ እዩ። 2018 19 ሲ ከም ሓሳብ ልዕሊ ስትረስ ገይረ ነይረ። ብሰንኪ ከምኡ ጉዳይ ጥዕና ገለ መለ ስኢነ ነይረ ማለት እዩ። ከምኡ 2024 ኣስመራ ደይበ መደበር ሓቲተ ገለ መለ ኩሉ ፋይላት ካብ ሚኒስትሪ እዮም ማሕበራዊ ድሕነትን ክብሪ ምስጋና ንዖም ይኹን ሳለዎም ኩሉ ፋይላት ዲኮመንት ፅኒሖምለይ ማለት እዩ። ብኡ መንገዲ መሪሐ ተመርኪሰ ከይደ ጋዜጣ ሚኒስትሪ ዜና ከይደ ዘርጊሐ ማለት እዩ። ዝኾነ ብውልቁ ዝረኸበኪ ወይ ድማ ኣነ ክተሓባበረኪ ክእል እየ ወይ ንእሽተይ ሓበሬታ ዝረኸብክያ ነገር ነይራ ድያ? ኣብ ጋዜጣ ምስ ኣውፃእኪ ክኸውን ይኽእል ወይ ካልእ ዳታ ምስ ረኸብኪ ማለት እዩ? ጋዜጣ ምስ ኣውፃእኹ። ድመፀኪ ነገር ነይሩ? ነይሩ። ተስፋታት ነይርክ ዶ? እዋ። ገለ እንታይ ክትብለና? ረኺብኪ? ሓደ ሰብ ነይሩ ጋዜጣ ድሕሪ ሰሙን ማለት እዩ። እቲያ ዝርጋሕኩላ መዓልትስ ድሕሪ ሰሙን ደው ኢሉለይ ማለት እዩ። ሓደ ኣባ ኣሮን ትበሃል ተስፋ ሂብኒ ነይሩ። ፅቡቕ ድውል ነይሩ። ከምዚ እንዳቦኽ እንዳዴኺ ዓዲ ኩሎም ሽሞም ሽማ ኣቦኦም ነጊሩኒ። ከድና ኣብቲ ዓዲ ኩሉ ነገር በፂሕና። በዚ ከባቢ ዓንሰባ እዩ ድሮ ቆኒዕ ዝበሃል ዓዲ ከድና። ኣርሃ ሓጎስ ወልዱ ይበሃል ኣቦኺ፣ ኣበባ ዓንዲ ወልዱ ይበሃል ኣዴኺ ገለ ብለኒ። ብኸምኡ ኣቢልና ማለት ከዱ። በዓል ቤተይ እዩ ኩሉ ዝኸይድ ነይሩ ብዝያዳ። ከዱ ዋላ ሓንቲ ስኢንና በቃ ከም ሰብ እትብልዎ ዘለኹም ተስፋ ከሊእኖምና ማለት እዩ። በዓል ድሮ ከድና በዚ ሰቋር ዝበሃል ዓዲ ከድና ናይ ብሌን ዓዲ ኩሉ በፂሕና ማለት እዩ። ይድውለለይ ነይሩ። ሕጂ ግን ኣስታት 5 ወርሒ ገይሩ ጠፊኡ። ተስፋ ስኢነ ሕጂ ዳግማይ ከዓ ዕድል ገብር ሕጂ በዚኣ እዚኣ ጉዳይ። ፅቡቅ። ንሕና እውን ፅቡቅ ምንየትና በዚ ኣጋጣሚ እዚ ክንገልፀልኪ ንፈቱ። ኣብ ሓፂር ግዜ ምስ ስድራ ቤትኪ ምስ ወለድኺ ተገደደ ከዓ ምስ ስድራ ቤትኪ ንክትረኸቢ የሎ ሃፍተይ ኣዝዩ ከቢድ እዩ። ከምዚ ዝገለፅክዮ ናብ ዞባ ዓንሰባ ብምኻድ ኢኺ ናብቶም ወለዲ ዝተባሃሉ ኮይኖም ዝተሰምዑኹም ከድኩም ነርኩም። ኣብኡ ኸ ሰባት ረኺብኩም ዶ? የለውን ኢሎምና። እዚኦም ትብልዎም ዘለኹም የለውን። ተመሊሱ በዓል ቤተይ ከምዚ ከምዚ የለን ኢሎምና እሞ እንታይ ክንገብር ገለ ብሎ እድውለሉ። በዚ ሰቋር ኪድ መንደላ ዝበሃል ሰብኣይ ክረኽበካ እዩ ገለ ብሎ። እሱ ብፈልጥ እዩ ኩሉ ምስጢር ገለ ብሎ። ይኸይድ ኩሉ ነጊርዎ ኣነ ይፈልጥ እየ። ኣባ ኣሮን ቅድሚ 2 ዓመት መፂና ነይሩ እዩ መርዓ ወደይ ገለ ብሎ። ንኣባ ኣሮን እዩ ዝፈልጥ እምበር ኣርሃ ሓጎስ ዝኾነ ዝብለካ ዘሎ ተጋጊ ኸይከውን ተጋጊ ሂብካ ኸይሉ ገለ ብሎና ይብልና ማለት ይምለስ ማለት እዩ። ብድሕሪኡ ማርያም ገሊፃትለይ እያ ኢልና ሕቶ ምስ ኣብዛሕናሉ ከምዚ ኢሎም ምና እሞ እንታይ ክንገብር ዝኾነ ንገረና ትፈልጦ እንታይ ኢኻ ስኻ ቀፈለማ ደቆ ኮን ደቆ መን ኢና ኢልና ሓራ ኢልና ሰይ ኮይና ፅቡቅ ሌላ ክሳይ ጌርና ማለት እዩ። ካብኡ ሽዑ እንደገና ይረኽቦ ምስ ግዜ እንዳረኸቦ እንዳረኸቦ ማርያም ገሊፃትለይ ኢልና። ኣዴ ማርያም እያ ገሊፃትለይ ኣቦኽን ኣዴኽን ሲ ተሰዊኦም እዮም ኢልኒ። ኣብ ምንታይ ግዜ ናይ ባድመ ኩነታት ከሎ ገለ ብለኒ ማለት እዩ። ኣብ መዝገብ ግን የለውን ብለኒ። ኣብዚ ግዜ መዝገብ ኣብቲ ግዜ እቲ ማራይ ነይሩ። ስዋትና ሲ ብጣዕሚ መዝገብ ኣለዎም። መዝገብ የለውን ኣይተመዝገቡን። ቃል ኪዳን ከዓ ያሰሩን ብለኒ። ኣብኡ ኩሎም እዮም ወሊዶም ገለ ብለኒ ማለት እዩ። ዝፈልጦም ስድራ ተሳ የለን ብለኒ። እንደገና ከም ንሓድሽ ኣብ ሰሙን ሰሙን ሓድሽ ኣርእስቲ እንዳሰቐለ ገለ መለ ይኸይድ ማለት እዩ። ከምዚ ክትብልዮ ዝፀናሕኪ ሄሉ ምናልባት ስምዒት ናይቲ ሰባት እናተንከፍካ ምክንያቱ ዝያዳ ናባኻ ተወኪሱ ንዓኻ ደልዩ ብምምፃእ ሲ ካልእ ትረፍ ካባኻ ብዙሕ ተስፋ ገይሩ እንዲ ድመፅእ ስኻ ትብሎ ኣትሊስት ካልእ ትረፍ ወላ ክትሕግዞ እንተዘይክኢልካስ ንዓይ ኮይኑ ድስማዓኒ ተስፋ ምሃብ እውን ፍርቂ ናይቲ ሓይሊ እዩ። ኣጆኻ ክትረኽቦም ኢኻ ምባል ማለት እዩ። ካልእ ዘየድሊ ነገራት ወይ ድማ ዘየድሊ ተስፋታት ምሃብ ግን ኣብ እንተተንጠልጠሉ። እወ፣ ኣብ ልዕሊ ሞራሉ ከዓ ሞራል ምስባር ኮይኑ ይስምዓኒ። ናብቲ ዝቕፅል ዘሎ ናትኪ ሕቶታት እንድሕር ኣዳሊኽላ ኣለኺ ኮይንኪ። ፅቡቕ። ቅድሚኣ ክሓታ ዝደሊ ግን ኣቐድም ኣቢልኪ መጀመርታ ዝረኸበኪ ኣቶ ዮሃንስ ገብረ መድህን፣ ገብረ መድህን ኢልክና ነይርኪ መስለኒ። ምስኡ ኸ ተራኺብኪ ትፈልጢ ዶ? ኣይፈልጥን እየ። ይደሊ እየ ግን ክረኽቦ። ሓቲትክሉ ኸ ነይርኪ? ኣይሓተትኩሉን። ናቱ ሙሉእ ኣድራሻ ኸ ምስ ናትኪ ኣድራሻ ተመዝጊቡ ይህሉ ዶ? ወዲ 45 ዓመት እዩ። ዮሃንስ ገብረ መድህን ጥራሕ እያ ፀኒሓትኒ ኣብቲኣ ፋይል። ሽማ መዝጊቡ ጥራሕ እዩ። ሽሙን ሽም ኣቦኡን ዕድሚኡን ጥራሕ እዩ ኣቢሉ። እንዳ ገጀረት ጥቓ እንዳ ኸሻ እዩ ገዛውቱ። ኣብቲ ከባቢ እዩ ነይሩ። ኣብቲ ከባቢ። እዎ። ንጎ እዩ እውን ነይሩ። ንጎ እዩ፣ እዎ። ክኸውን ዝኽእል ገዛውቱ ወይ ስርሑስ ወይ ክሓልፍ እዩ ርኢክ ዝኸውን ማለት እዩ። በዚ ኣጋጣሚ እዚ እውን ንኣቶ ዮሃንስ ብህይወት ኣብ ርእሲ እዚ ምድሪ እንድሕር ደኣ ሃልዩ ንኽረኽበኪ፣ ንኽትራኸቡ ብዙሕ ነገራት እውን ይህን ምሂን ትበሃልዎ ትኽእሉ። ብሓፈሻ እውን ብተወሳኺ ማለት እዩ ብዙሕ ሓበሬታታት እውን ክህብ ይኽእል እዩ። ብፍላይ ኣብቲ ገዛውቲ እንድሕር ደኣ ኮይኑ ገዝኡ ገዲፎም እኮ ዝኸዱ ሰባት ኣይቀስኑን እዮም። ኣነ ከምኡ ኢለ ይሓስብ። ተላዒላ ዶ ትኸውን፣ መን ወሲድዋ ይኸውን ብምባልሲ ጉልባብ ብምግባር እውን ክርእዩ ይኽእሉ እዮም ኣብቲ ከባቢ። እሞ በዚ ኣጋጣሚ እዚ ንኣቶ ዮሃንስ እውን እንድሕር ደኣ ሃልዩ እዛ መደብ እዚኣ እውን መራኸቢትኩም ክትከውን ካልኣይ ግዜ ብተስፋ ንፀበ ማለት እዩ። ምናልባት እዚ ተፈጢሩ ዘሎ ናትኪ ዕድል ናብዚ መድረኽ ብምምፃእኪ ንዑ እውን ንኽረኽበኪ ሓጋዚ ክኸውን ስለ ዝኽእል ወይ ንስኺ ንዑ ንኽትረኽብዮ ማለት እዩ። በዚ ኣጋጣሚ ድማ ናትና ሙሉእ ኣድራሻ ናይ ህድሞና ነባሪት ወይ ኣብ ናታ ኣድራሻ ኣብ ታሕቲ ክንገድፈሉ ነቲ ሰብ ማለት እዩ። ዝያዳ ምስኣ ተራኺቡ ዝተረፈ ህይወታ ወይ ድማ ዝተረፈ ደሎ ፀገማት ምስኣ ኮይኑ ሓቢሩ ከምቲ መጀመርታ ክረኽባ ከሎ ማለት እዩ። ዝኾነ ሓበሬታታት ክህልዎ ስለ ዝኽእል ኣብ ጎኒ ሄለን ብምዃን ንኽረኽባ ክንተሓባበር ወይ ድማ ኣብ ታሕቲ ምስ ንገድፈሎም ኣድራሻ ክረኽብዋ ብትሕትና ንሓትት ማለት እዩ። ሄለን ናባኺ። ሕራይ። ሽሕ እኳ ብዘይ ወለዲ ወይ ከዓ ብዘይ ስድራ ቤት፣ እቶም ዝወለዱኺ ስድራ ቤት ማለት እዩ፣ ኣይዓበኽን ኩኒ። ትርጉም ናይ ኣቦ፣ ኣደ፣ ብሓፈሻ ናይ የሕዋት እንታይ እዩ ንዓኺ? እንታይ ስምዒት እዩ ዝህበኪ? ከቢድ እዩ ብጣዕሚ። ምስ ስድራኻ ትዓብይን ምስ ካልእ ክትዓብይን ከቢድ እዩ። ልዕሊ ኩሉ ምስ ስድራኻ እንተዓቢኻ ኩሉ ህይወት ትፈልጥ ኢኻ። ኣብ ናይ መንግስቲ ክብሪ ምስጋና ንመንግስቲ ብዝያዳ እሶም እዮም ዕብዮምኒ፣ ኣብዚ ደረጃ ክበፅሕ እሶም እዮም ገይሮምለይ ኩሉ ነገር ማለት እዩ። ምስ ወለድኻ እንተዓቢኻ ግን ብጣዕሚ እዩ ፅቡቕ። ፅማእ ፅገብ ምስ ወለድኻ እዩ ዝፀበቐ ነገር። ኩሉ ትርኢ ህይወት፣ ስድራኻ ትርኢ፣ ኣሕዋትካ ትርኢ፣ ኩሉ ነገር ማለት እዩ። እቲ ማሕበራዊ ህይወት ምስ ስድራኻ ትሪኦ ማለት እዩ። ብሓደ ዝያዳ እሱ እየ ዝብል ኣነ። ሕጂ ሄሉ ከምዚ ክትገልፅልና ዝፀናሕኪ ብዛዕባ ኣመፃፅኣኺ ዘለኽዮ ኩነታት ወይ ድማ ንስድራኺ ንምድላይ ብዙሕ ክንገልፅ ፀኒሕና ወይ ክንዘራረበሉ ፀኒሕና። ሕጂ ቁሩብ ክመልሰኪ እየ ናብቲ ዝነበርክዮ ቦታ፣ ብኦርፋን ዝፍለጥ ቦታ ማለት እዩ። ሕጂ ኣብ ሓደ ገዛ እንድሕር ስድራኻ ወሊዶምኻ ነናትካ ሕብርታት ኣለካ ወይ ነናትካ ጠባያት ኣለካ ወይ መልክዕ ኣለካ። ግን በታ ሽምታ ናይታ ፋሚሊ ትፅዋዕ ወይ ናይታ ስድራ ቤት ትፅዋዕ ግን ሓደ ሕብሪ ሒዝካ ኢኻ ትሓልፍ ወይ ድማ ሓደ ሕብሪ ሒዝካ ኢኻ ትወፅእ ክሳብ ኣብቲ ነናትካ መነባብሮ ትገብረሉ ማለት እዩ። ሕጂ ኣብ ሓደ ኮሚኒቲ ኢኻ ዓቢኺ። ኦርፋንሲ ሓደ ዓይነት ሕብሪ፣ ሓደ ዓይነት ኣበላልዓ፣ ሓንቲ ዓይነት ኣሳታትያ፣ ሓንቲ ዓይነት ክዳውንቲ እንዳተኸደንካ ኢኻ ትዓቢ። ሕጂ ንኩላትኩም ሓደ ዓይነት ክገብረኩም ዝኽእል ነገራት እንተ ኣሎ ክትገልፅልና፣ ብፍላይ ብሓደ ዓይነት ሃይማኖት ዲኹም ትነብሩ ነይርኩም? ምክንያቱ ዘፈላለ ነገር የለን ሓደ ክሳዕ ዝኾንኩም ማለት እዩ። ሕጂ ብሓፈሻ ብዛዕባ እዚ ናይ ኦርፋን ዝነበረ ህይወት ኣስፋሕ ኣቢልካ ክትገልፅለይ። ሕጂ እንታይ እስከ ዝበዝሐ ኣብቲ ኣንሕና ዝዓበናሉ ግዜ መብዛሕትኣ ስድራ ዘለዋ ኣላ። ከምዚ ኣዲኣ ትሞታ ገለ ምሾኒ ይኣትዉ፣ ብፀገማት ዝኣትዉ ኣለዉ። ጠቕላላ ከምዚ ናትና ከዓ ህይወት ኣለዉ። ስድራ ዘይትፈልጥዎ? እዋ፣ ክንደይ ኣለዉ ምሳና ማለት እዩ። ብዙሓት እዮም። ሕጂ ከምዚ መስሊም ክርስትያን ገለ ኢልና ኣይንፈላለን። ኣውደ ዓመት ክንገብር ከለና ብሓደ ማለት እዩ። ናይ መስሊም ተኾይና ዒድ ተኾይና ከዓ ብሓደ ማለት እዩ። ሓደ ዓይነት ፈላሊኻ የለን። ኩሉ ነገር ኩሉ ብሓደ ንገብሮ ማለት እዩ። ብዝያዳ እቲ መስሊም ኮ ፍሉጥ እዩ። ሕጂ መስሊም ሓደ መስሊም ክብል ከሎ ኣብዚ ዕንቁ ድዩ ወይ ብክዳን ጨርቂ ድዩ ገለ ፍለጥ እዩ። ሕጂ መንግስትና ከዓ እኹሉ ፈልጦ እዩ፣ እዚ መስሊም እዩ፣ እዚ ትግርኛ እዩ ኢሉ ሽም ነናትና ይህበና ማለት እዩ። እቲ ክትርከቡ ከለኹም ማለት እዩ እዚ። ኦኬ። ከምዚ ኣድማ ኣቢልኪ ዝነገርክና ኩላትኩም ስድራ ዘይብልኩም ጥራሕ ኣይኮንኩም ነርኩም ኣብቲ መዕበይ ናይ ዘኽተማት። ገሊኦም እውን ብፀገም ዝኣትውስ ብዙሓት ነይሮም እዮም ማለት እዩ። ኣብ መንጎ ኸ ካብቶም መተዓቢትኺ ስድራ ረኺቦም ኣቦ ወይ ኣደ ወይ ከዓ ኣዝማድ ዝተፈላለዩ ንሕናስ ኣዝማዱ ኢና ኢሎም ዝመፁ ነይሮም ዶ? ዝረኽቡ ኣብ መንጎ ማለት እዩ። እንታይ ስምዒት ከ ነይሩ ክረኽቡ ከለዉ? እንታይ ይስምዓኩም ነይሩ? እኮ ኣብ ግዜ ሰላም 2018 ብጣዕሚ ኣብ ሸዓ እያ ተሰሚዓትና። ንዓይ ብሕልፊ ብጣዕሚ ሸዓ እያ ተሰሚዓትኒ። ግዜ ሰላም ንክንደይ ኣብኣ ገዛና ሲ ብጣዕሚ ክንደይ ሰብ እዮም ስድራ ረኺቦም። ክንደይ ናብ ናስ ስድራ ተፀጊዓ ገሊኣ ኣብ ትግራይ ፀኒሓ ገለ መለ መፅያ ትወስዶም ብዙሓት እዩ። ካልእ ነገር ከዓ ከምዚ እንዳዓበና ከለና ግዜ ክረምቲ ስድራኦም መፅኦም ወስድዎም። ኣብ ከምኡ ከዓ ስምዒት ነይርና። ብጣዕሚ ይስማዓካ ስድራ ዘለዎ ክረምቲ ምስ ስድርኡ ክሕልፍ ይኸይድ። ግዜ ትምህርቲ ተጀመረሉ ከዓ መፅእ። ሽዑ ማራ ይስምዓና፣ ተሓቢእና ንበኪ ገለ ብጣዕሚ ነተን ኣዴታት ከይነርእየን ክንብል ገለ መለ። ሰን ወለድ እንድየን ከም ኣደ ልዕሊ ኣደ ከማን ኣዕብየናና ብጣዕሚ። ግን እቲ ውሽጥና ኣብ ውሽጥና ጌርና ይስምዓና። ብሕልፊ ኣነ በይነይ ይተርፍ ነይሩ ግዜ ክልተ ሰብ ገለ ነይርና በይነይ በቃ ብንእሽተይ ኣነ ጎራሕ እየ ብጣዕሚ። እንታይ እስከ ናእዳ ዘይኮነሲ ብሰንኪ ጉርሒ ዝተሓብአ ይበኪ ነይረ። በቃ ሓንቲ ዝፈትዋ ነይራ ሳሮን ትበሃል። ከም ልክዕ ማናቱ ኮይንና ኢና ዓቢና። እሳ ሕጂ ስድራኣ ነይርዋ። ኣኮኣ መፂኡ ገለ ወስዳ ምሾም እዚኣ ምሳያ ግድን ትኸይድ ገለ መለ። ኖ ኣይትኸይድን እያ ኣፍቂድካ ገለ መለ ኩሉ እዩ ዘሎ። ፈሪሞም ገለ መለ እዮም ዝወስዱኻ። ብጣዕሚ ይስምዓና ነይሩ ሽዑ። ከቢድ እዩ። ስድራ ዘለዎን ዘይብሉን ክፈላለ ከሎ ኣብቲ ግዜ ክረምቲ ክረምታዊ ብጣዕሚ ይኸብደና ነይሩ። እዚ ሕጂ ካብ ሓላፍነት እንድዩ ድብገስ። ብጣዕሚ ከማን ከተመስግኖም ይግባእ። ምክንያቱ ከቢድ ሓላፍነት እንድዩ። ከምዚ ክብለክ ዝፀናሕኩ ንብረት ኣይኮነ ሰብ እዩ። ተረዲእክኒ? ሕጂ የዕብዮምኹም ክሳዕ ዝኾኑ ከዓ ከቢድ ሓላፍነት ከም ዘለዎም ርዱእ ነገር እዩ። ክሳዕ ኣብታ ዝብፃሕ ደብፅሑኹም ከዓ ወለዲ እዮም ሰም ማለት እዩ። ሰብ ኮይንካ ክትዓቢ ምስ ጀመርካ ብዛዕባ ነብስኻ ብዙሕ ትሓስብ ኢኻ። ንዓይ ኮይኑ ከም ዝርዳእኒ ከማኒ ኣነ ይዓቢ ኣለኹ መን እየ እንታይ እየ ክትብል ኢኻ። ዋላ 1000 ግዜ ስድራ ይሃለውካ ብዛዕባ ስድራ ስለ ዝኾነ እቲ ዕላልና ማለት እዩ። ተተረፈስ ብዛዕባ ነብስኻ ትሓስብ ኢኻ፣ ብዛዕባ መጻኢኻ ትኾነሉ ግዜ ትሓስብ ኢኻ። ሕጂ ሄለን ንዓኺ ክብለኪ ወይ ክሓተኪ ዝደሊ ብዛዕባ ኣቦን ኣደን መዓስ ኢኺ ክትሓስቢ ጀሚርኪ? መዓስ ክርዳእኪ ጀሚሩ? ሄለንሲ ኣብ ኦርፋ ምህላዋ ደይኮነስ ኩሎም ኣሕዋትኪ መጀመርታ ቆልዓ ስለ ዝነበርኪ ኩሎም ኣሕዋትኪ ወይ ኣብ ሓንቲ ፋሚሊ ኮይኑ ዝስማዓኪ ነይሩ ክኸውን ይኽእል እዩ። ዝያዳ ንስኽስ ኣቦን ኣደን ከም ዘይብልኪ መዓስ ክትሓስቢ ጀሚርኪ? እንታይ ክርዳእኪ ጀሚሩ? እንታይ ዓይነት ስምዒት ከ ነይርኪ? ካብ ጓል 15 ዓመት ክስማዓኒ ጀሚሩ ማለት እዩ። ኣብታ ናይ ምጉባዝ ትበሃል ዕድመ። ኣብታ ጉብዝና ግዜ ሸዓ እያ ትርድኣኒ። ሽዑ ብኸምኡ ክሓስብ ጀሚረ። ከም ሓሳብ ሓሲበ እምበር ጥዕና ሽዑ ብሰንኪ ሓሳብ ጭንቀት ስትረስ ገብረለይ ኩሉ ነገር ምስ ገዛ ምርድዳእ ስእን ይሓምም ነይረ። ብጣዕሚ ሕማም ሕሊፈ ብሰንኪ ጭንቀት ማህፀነይ ማይ መሊኣ ገለ መለ ነይራ። ብሰንኪ ጭንቀት ናይ ጥዕና ሳዕቤን ነይሩ ገይርልኪ ነይሩ። ብሰንኪ እዚ ክትብልዮ ዝፀናሕካ ኣርእስቲ እዩ። ብሰንኪ እዚ ኣርእስቲ። ድኾነ ናትኪ ንጥፈታትኪ ይኹን ጥዕናኺ ጉድለት ምስ ረኣይቶም ዝሕዙኺ ዝነበሩ ሰባት ማለት እዩ። ድኾነ ነገር ምሳኺ ይርድኦም ነይሩ። ብጣዕሚ ምስ ረኣዮ ማራ ሕክምና ክሳብ ኦሮታ በፂሖምለይ ኩሉ ነገር ኩሉ በፂሐዮ ገለ መድሃኒት ትወሃብ ነይረ ገለ ኩሉ በፂሐ ማለት እዩ። ደድሕረይ ኣይትጨነቒ ንሕና ስድራ እንዲና ገለ ብሉኒ። እወ ስድራ ኢኹም ሕጂ ከማን እኮ ስድራ ኢኹም ግን ቀንዲ ኣብተ ግዜ እቲያስ ካብ ኣሻዓ ኢኻ ትሓስብ መፃምድትኻ ትደሊ ኣነ ጓል ኣንስተይቲ ክትብልሲ ማራ ኢኻ ክሳይ ትኸውን ኣፍ ልብኻ ነፊሕካ ክትዛረብ ትደሊ ኣብ ከምዚ ዓደይ ከምዚ ክትብል ከቢድ እዩ። ኣብ ትምህርቲ ብጣዕሚ ኢኻ ትህሰ ከማን ከቢድ እዩ ብጣዕሚ። ይርዳእካ እዩ። መሳቱኻ ከምዚ ከምዚ ክብላኻ ብዛዕባ ስድራኻ ገለ ከዕልላ ከለዋ ሲ ማራ ከማን መምሃርተይሲ ነይረን ቀጻሊ ሓታኒ ሕቶ ጸሊኤ ስወፅእ ነይረ ካብ ክላስ ነይሩ ግዜ። ብዛዕባ ስድራ ቤት ግደ ዝሓታኺ እንታይ እየን ዝብላኺ ነይረን? ኣበይ ነይርኪ? ኣበይ ቢልኪ? እቲ ህይወት ክገልጾስ ኣይደልን እየ ነይረ። ኣይፈልጦን እየን ከዓ ኣብ ምንታይ ነይረ። እዚኦም እዮም ስድራይ፣ እዚኦም እዮም ኣሕዋተይ። ክንደይ ኣሕዋት ክበዝሑ እዮም። እንታይ ደኣ ኣቦኹም በበይኑ ገለ ዝብሉና ግዜ ነይሩ። ብጣዕሚ። ንእስነት ኣይርድኦምን እዩ ንዕኦም ንኣሽቱ ስለ ዝኾኑ ብዕድመ። ሓንሳ ሓንሳብ እንታይ ንብሎም? በደይና ኣሕዋት ንብሎ ግዜ ኣሎ። መሸፈኒ ቃላት። በቃ ከምኡ ነይሩ። በቃ ከምኡ እንተበልና እቲ ግዜ የብለና። ኣዝዩ ከቢድ እዩ። ነንዶ እስኺ ባዕልኺ ሃሊኽዮስ ንሕና ኣብዚ ኮፍ ኢልና እውን ክንሓስቦ ኣብቲ ናትኪ ቦታ ኣቲና ክነስተንትኖስ ኣዝዩ ከቢድ እዩ። ማዕረ ክንደይ ምስቶም መዛንኺ ጽልዋ መዘና ብዓብኡ እውን ብዛዕባ ህይወትካ ንክትሓስብ ከለኻ ዘለዎ ብድሆ ኣዝዩ ከቢድ እዩ። ንኣእምሮኻ እውን ከም ዝበልክዮ እውን ኣቐድም ኣቢለ እውን ጎራሕ እየ ነይረ፣ በይነይ ተሓቢአ ይበኪ ነይረ ኢልክሞ። ሓደ ሓደ ግዜ እውን ጉርሒ እውን ይሃስየካ እዩ። ምክንያቱ የዕሪኻ ጎራሕ ተዘይኮንካ ወላ ኖርማል እቶም ምሳይ ዘለዉ ስድራ ቤተይ እንድዮም ገለ ኢልካ እንዳሓሰብካ ምስቶም ምሳኻ ዘለዉ ተመሳሲልካ እውን ክትከይድ ትኽእል ኢኻ። ጉርሒ ግን ሓደ ሓደ ግዜ ጠቓሚ ክኸውን ይኽእል ወይ እውን ጎዳኢ ከዓ ኣብ ናትኪ ደረጃ ከዓ ጎዳኢ ከዓ ኮይኑ ይስምዓኒ። ምክንያቱስ ክሳብ ናይ ጥዕና ጸገም ዘብጽሓልክስ ኣዝዩ ከቢድ እዩ ነይሩ ማለት እዩ። ሄሉ ሓፍተይ፣ ነዊሕ ግዜ ሒዝናኪ ኢና፣ ቁሩብ ዕረፍቲ ክንበኪ እሞ። ኣድግ ንኸድኪ እንኾ ንበይነይ ኣብ ጽንው ዓለም ዝደርጎ ዘይብለይ። ምስ ትምህርትኽስ ከመይ ተሳንዮ ነይርኪ እዩ ዝገርመኒ ዘሎ ኣነ። ከመይ ከመይ ቀጺልኪ? ምክንያቱ ኣዝዩ ኣብ ከቢድ ዝኾነ ጭንቀትን ኣብ ሕማምን እዩ ኣብጺሕኪ። ትምህርቲ ከ ኣሎ በቲ ናይ ጉዕዞ ናይ ህይወት ግድነት ኮይኑ ክትከዶ ዝግባኣካ ጉዕዞ እውን ናይ ትምህርቲ ኣሎ። ከመይ ተሳንዮ ነይርኪ ቀዳማይ ነገር እዚ ክልቲኡ? ትምህርቲ እንዳተምሃርኩ ሕጂ ንሚኒስትሪ ማሕበራዊ ድሕነትን እንታይ ይብሎም ነይረ? ፋይለይ ገንጽሉለይ ይብሎም ነይረ። ንሶም ሕጂ እንታይ ኣሎ ኣባና ናይ መንግስቲ ነገር ትምህርትኻ ወዲኻ ዋላ ሓንቲ ብዛዕባ ከምኡታት ከይሓሰብካ ትምህርቲ ክትውድእ እሞ ሳዋኻ በጺሕካ ምስ ተመደብካ ሽዑ ክህቡኻ ፋይልካ ደሃይ ስድራኻ ትገብር ገለ እዮም ዝደልዩ። ሶም ክትሰናኸል ገለ መለስ ኣይደልዩን እዮም። ሕጂ ኣነ ግን ብጣዕሚ ጉስጉሶም ነይረ፣ ይርብሾም ነይረ ብጣዕሚ እየ። ባባ ሰብዒን ዝበሃል ኣሎ ብሕልፊ ብጣዕሚ ረቢሸዮ፣ ሓላፊና እዩ። ብጣዕሚ ረቢሸዮ። እንታይ እስከ ስትረስ ገይረሉ ንዕኡ ከማን ሓሚመ ክርእየኒ ከሎ ብሰንኪ ከምኡ ብሰንኪ ከምዚ ዘይትህበኒ ኣነ እኮ ምስ ቀሰንኩ ገለ ብሎ ነይረ። ሄለን ጓለይ ሓንሳብ ጽንሒ ኣብ ዝኾነ ደረጃ ምስ በጻሕኪ እየ ዝህበኪ ገለ ብለኒ። እሱ ሕጂ እንታይ ድሌታቱ ነይሩ? ዝኾነ ከምዚ ኢለ እንተዘርጊሐ መውስቦ ክትኽልከል ኢኺ ዝኾነ ነገር እዩ ዝብል ነይሩ። በቃ ሓልዮት ናቱ እዩ ሰጊርዎ። ምስ ተጸጋዕኺ ናብራ ሓዳር ምስ ገበርኪ ናትኪ ዝብሎ ሰብ እንዳሓገዘኪ ጋዜጣ ክትዝርግሒ ገለ ብለኒ። ሓቂኡ ኸዓ ኢልዎ ኮይኑ ምስ መጺኡ ከማኒ ከምኡ ኢለዮ ገለ በቃ 2019 ብሕልፊ ረቢሸዮ ብጣዕሚ። ግዜ ክንደይ ዓመት ነይርኩ ብትኽክል? 19። ጓል 19 ዓመት ብጣዕሚ ረቢሸዮ። ክሳብ 2021 ግዜ ኮሮና ከዓ ከምኡ ሕማም ማራ ኣብዚሐ ምስቲ ምዕፃው ገለ መለ ጭንቀት ገይርለይ። ሕክምና ገለ መለ ኩሉ ናይ ማይጨሎት ሓፂበ ኣምላኽ መስገን ሓውየ ማለት እዩ። ካብኡ ታዕሊም ክወርደ ኢለዮ ትምህርቲ ስለ ዘቋረፅኮ ሻሙናይ ሓንቲ ግዜ ደጊመ እያ። ካብኡ እንደገና ተጨኒቐ ብጣዕሚ ኣይደግምን ገለ ኢለዮ። ሕጂ ንሱ ድዩ እቲ ምኽንያት ክኸልፈኪ ሄሉ ሓፍተይ? ናይቲ ጭንቀት ነቲ ትምህርቲ ይጸልዎ ነይሩ ማለት እዩ። እዎ በቃ ብጣዕሚ ገዲፈዮ ትምህርቲ ኣቋሪፀዮ ገለ መለ። ግን ደሓን ኣገልግሎተይ ክወርድ ገለ ኢለዮ። ኣገልግሎተይ ከይወረድኩ ዋላ ሓንቲ ክገብር ኣይክእልን እየ። ክዕለም እየ ገለ ብሎ ወረቐት ጸሓፈለይ ጥራሕ ባባ ገለ ብሎ ማለት እዩ። ሃራይ ገለ ኢልኒ ሃራይ እንዳበለ ዳርጋ ዓመት ኣጽኒሐኒ። እሱ ጥዕናይ ተሰኪፉ እዩ ብጣዕሚ። እሱ እታ ግዜ ክትሓልፈሉ ደሊ ነይሩ ከይትሓስቢ መጠን። እዎ ሽዑ 2021 ኮርመና ወሪደ ምስ ኣባል 34 ዙር 34 ዙር ተዓሊመ ንባሮንት ተመዲበ ማለት እዩ። እዚ ምዕራብ ግንባር ኣብኡ ኣለኹ ማለት እዩ። ክሳብ ሕጂ ኣብኡ ኣለኹ። 2022 ወፂአ ካብ ሚኒስትሪ ዕዮ ማሕበር ድሕነትን ካብ እንዳ ቆርፋን ተጣይሰ ማለት ነብስኻ ክኢልካ ማለት እዩ። ኣገልግሎትካ ተፈፂምካስ ነብስኻ ትኽእላ ኢኻ፣ ትፀራ ኢኻ ኩሉ ነገር ማለት እዩ። ወፂአ ዓመት ኸውን እስኮብሉ ኮይና ሓሊፈያ ማለት እዩ። ንበይነይ ህይወት ገጥማ ነይረ ማለት እዩ። ሄለን ተስፋ ነይርዋ ዶ ሓደ መዓልቲ ስድራይ ናተይ ዝብሉኒ ሰባት ክመፁ እዮም ትብሊ ነይርክ ዶ? ነታ መዓልቲ ናፍቕያ ነይርክ ዶ? ወይ ይርዳእክ ነይሩ ዶ? እንታይ ተስፋታት ነይርኪ? ተስፋ ነይርኒ ክረክብ እየ ኢለስ ተስፋ ኣለኒ። ከምቶም ካልኦት ብፆትክስ መፂኦም እስኺ ናትና ኢኺ ክብሉኺ? እዎ ናትና ሄለን ጓለያ ኢሎምስ ወይ ካብ ዝኾነ ቤተሰብ መፂኦምስ ጓልና እያ ኢሎም ዝመፁን ግዜስ መዓልቲ ኣላ እየ ዝብል ነይረ። ኩሉ ብተስፋ ሓንቲ መዓልቲ ኣላ፣ ሓንቲ መዓልቲ ክትወግሕ እያ። ሎም እንተዘይመፂኦም ፅባሕ ኣላ፣ ፅባሕ ካልእ መዓልቲ ሒዛ ክትመፅእ እያ ገለ ዝብለሉ ግዜ ነይሩ። በቃ ነዚያ ጋዜጣ ክዝርግሓ ከለኹ ከማንስ ከምኣ ብል ነይረ። ሓንቲ መዓልቲ፣ ሓንቲ መዓልቲ ክትድወለኒ እያ፣ ሓንቲ መዓልቲ ወይ ከዓ ስድራ ኢሎም ክመፁኒ እዮም። ጓል ክንደይ ዓመት ነይርኪ ኣብ ጋዜጣ ክትዝርግሒ ከለኺ? ጓል 24 ዓመት። ብናትኪ ተበግሶ ድዩ ነይሩ ወላ ግቡኦም ስለ ዝኾነ ወይ ግቡእኩም ስለ ዝኾነ እዩ ኣብ ጋዜጣ ዝዝርጋሕ? ወይ ተስፋ እንተስኢንካ ናይ ወላዲ? ተስፋ ምስ ሰኣንኩ ዝኾነ ነገር ከይደ ከምዚ ክገብር ደልየ እየ ባባ ገለ ብሎ ነቲ ሓላፊና ማለት እዩ። ትኽእል ኢኺ ገለ ብለኒ። እዎ ክእል እየ በቃ ኣላትኒ መሓዛይ ኣላትኒ ንሳ ክትሕግዘኒ እያ ገለ ብሎ ማለት እዩ። ሃራይ ደሓን ገለ ኢሉ ዲኮመንት ኩሉ ህበኒ ገለ። ሽዑ ድሕሪ ሰሙን ናብ መሓዛይ መፅየ ገለ ስኒት ገሬ ትበሃል። ብጣዕሚ ሓጊዛትኒ እያ። ጓል 15 ዓመት ከለኺ ኢኺ ኩሉ ህይወት ክርዳእኪ ጀሚሩ። ሕጂ እቲ ዝዓበኽሉ ሕብሪ ከ ኣለዉ ማለተይሲ ምስ ብዙሓት ኢኺ ዓቢኺ። መዓስ ሄለን ተረዲዋ ኣብ ኦርፋን ከም ዘላ? ብኸመይ ተረዲእኪ? ሕጂ ከማኺ ዝነበረ ሰብ ድዩ ንሕና ከምዚ ኢና ክብለኪ ጀሚሩ፣ ወይ ንስኺ ዲኺ ስድራ ስለ ዘይብሎም ኩላትና ሓደ ስለ ዝኾንና ኢልኪ ዶ ክርዳእኪ ጀሚሩ? ኣብዚኣ ዝያዳ ክተብርህያ ስለ ዝደሊ። ሕጂ ንኣሽቱ ከለና ኣይርዳእናን እዩ። ሕጂ ገዛውትኻ እንዳ ኦርፋን ገለ ክብለካ ከሎ፣ ሕጂ ዝኾነ ሰብ ገለ እዩ ዝብለካ። ማሕበራዊ ህይወት ዝሓልፍ ሰብ ዝመጻካ ገለ፣ ወይ እዚኣ እኮ ጓል ኦርፋን እያ ገለ። ሰብሲ ከምዚ ይድንግጽ ማለት እዩ። ማለት በቃ ብኸምኡ እንታይ ከምዚ ሳሮን ትበሃል ነይራ ሓፍተይ መሰታይ ዳርጋ ብዓመት እያ ትሓልፈኒ። ሳሪ እንታይ ከምዚ እንዳ ኦርፋን ኢና ንሕና ገለ። ነቲ ኣዴናስ ከምዚ ካብ ሓደ ከብዲ ዘውፀትና ኮይኑ ይስማዓና ነይሩ። ማማ ሰበነ ትበሃል ኣላ፣ ከይመስገንክዋ ኣይሓልፍን እየ። በቃ እሳ ማራ እያ። ካብ ጡብ ጓላስ መሰታይ ኣላ፣ ብናታ ተጡበኒ ነይራ ጡብ ከማን ብዝያዳ። ማዕረ ክንደይ ሓልዮት ነይሩ እዩ ዝገርመካ ዘበ። ሕጂ ኣብ 2014 ከዓ ከምኡ ሽዑ ምጥያስ መፂኡ፣ ስድራ ዘለዎ ብስድርኡ ይፀጋዕ ገለ ተባሂሉ፣ ስድራ ዘይብሉ ባፀንሕ በቃ ካብኡ ንንዮ በቃ ክሓስብ ጀሚረ ማለት እዩ። ካብ 15 ክፍለዩ ይኹን ምስ ጀመሩ ማለት እዩ እቶም ስድራ ዘለዋ። በቃ ሰለስተ ሰብ ተሪፍና ኣብቲ ኦርፋን። ኩላ ስድራ ዘለዋ ዝተፀጊዓ ማለት እዩ። እቲ ኣገልግሎቱ ዝወደአ ይጣየስ፣ ፀጉዒ ይሕዝ ከምዚ ናተይ ማለት ኣብ 2022 ዝተጣየስኩ ከምኡ ማለት እዩ። ኣብኡ ከዓ ከምኡ ሰለስተ ሰብ ምስ ተረፍና ከመይ እዚ ገለ ብለን እንታይ በይንና ተሪፍና ኦሮማይ ሕጂ ደኣ ገለ ንበሃል ነቲ ኣደ ንርብሻ ንማማ ሰበነ ብጣዕሚ። ካብኡ ሽዑ ካብ ዝተፈላለየ ኣምፂኦምልና እንደገና ካብ ዞባታት ተኣኪብና ኣብ ሓደ ማለት እዩ። ኣብ ጋሽ ባርካ ባሮንቱ ናይ ተሰነየ ቁርደት ገለ መለ ተኣኻኺብና። ልክዕ ከምዚኣ ካብ ሓደ ማህፀን ዝወፃና ኢና። ፍቕርናስ ከምኡ እዩ በቃ። ከም ወላዲት ንወላዲት ተኪኣ ከም ወላዲት ተረኪባ ዝተቐበለትኪ ማማ ሰበነ፣ ጡባ እኳ ከይበቐቐት ከም ውሉዳ ተዕብየኪ ነይራ እሞ በዚ ኣጋጣሚ እዚ ኣዝያ ክትምስገን ዝግባኣ ለዋህ ወላዲት እያ። ክብርን ምስጋናን ከዓ በዚ ኣጋጣሚ እዚ ካብ ኣባላት ህድሞና ነባሪት ትብፅሓያ። ዕድመን ጥዕናን ከዓ ይሃባ ነቶም ብሕጂ ዝመፁ ስድራ ስኢኖም ቆሪሮም ኣብቲ ቤት እቲ ዘለዉ ንክሕብሕብኦም ማለት እዩ። ንሰን ጥራሕ ዘይኮና ክብርቲ ወላዲትና ማማ ሰበነ ካልኦት እውን ንዐን ዝመስላ ንዐን ሽመን ስለ ዝጠቐስኪ ንኽመ ንዐን ዝመስላ ሓብሒበን ደቀን ነተን ኣብኡ ዘለዉ ደቀን ንዘዕብያ እውን ክብርን ምስጋናን ይግባኣየን ክንብል ንደሊ በዚ ኣጋጣሚ እዚ። ካልእ እንታይ ክሓተኪ ይደሊ፣ ከምዚ ኣድማ ቢልኪ ክትብልዮ ፀናሕኪ ኩሉ ተንካፊ እዩ እቲ ዛንታ። ብሓንሳብ ኣሕዋተይ ኢልኩም ተዓብዩ ዝነበርኩም እኳ መሊስኩም ከዓ ክጣየሱ ስለ ዘለዎም ክኸዱ ስለ ዘለዎም ነቶም ካልኦት ቦታ እውን ክገድፉ ስለ ዘለዎም እውን ፋሕፋሕ ትብሉ ነርኩም ኢኹም። ገሊኦም እውን ስድራ ረኺቦም እውን ናብ ስድራኦም ይኸዱ ነይሮም። ኣብ ንሕድሕድኩም ኣብቶም ኣሕዋት ብሓንሳብ ተዓብዩ ዝነበርኩም ክትፈላለዩ ከለኹም ዝነበረ ስምዒት ከመይ ይመስል? ከቢድ እዩ ብጣዕሚ። እንዳነበዓኻ ኢኻ ትፈላለ። ሓደ ሰብ ኪን ተፈላለና ይንፈላለና ስደት ተኸይዶም ኣብኣ ኮይኖም ድውሉልና ንኩላትና ዝኾነ ነገር ኣብኣ ተሃልዮም ንካየድና እንዳ ሓወይ እንዳ ሓፍተይ እንዳበልና ናብራ ተገይሮም ንኸዶም። ኣሎ ትርክብሲ ቀጻሊ እዩ። ልክዕ ከም ናይ ኣሕዋት ከምታ ብሓንቲ ስድራ ቤት ዓብያስ ናትኩም እውን ናትኩም ስድራ ቤት መስሪትኩም ብኣ ኢኹም ትቕጽልዋ ማለት እዩ። በቃ እዎ። ጽቡቕ፣ እሳ ክፈልጥ ስለ ዝደለኹ እየ እዛ ሕቶ እዚኣ ሓቲተኪ። በቃ ኣይንጋዳደፍን ኢና። ዝጸናሕና ጸኒሕና። እሶም ከማን ብዝጸንሑ ጸኒሖም ገሾም ከም ቤቶም ማለት እዩ የዕሪፎም ገለ ይኸዱ እዮም። ሪኦምና ገለ ይኸዱ። ደሃይና ገይሮም ገለ በቃ ከምዚኣ ስድራኻ እንዳ ስድራኻ ማለት ድዩ ከምኡ ማለት እዩ። ንሕና ከዓ እንዳ ሓውና እንዳ ሓፍትና እንዳበልና ንኸይድ። ጽቡቕ፣ ኣዝዩ ደስ ዝብለካ። ካብታ ናይ መጀመርታ መሰረትኪ ዝኾነት ናይ ኦርፋን ናይ ኣስመራ ኸ ናብኡ ኸ ትኸዲ ነርኪ ዶ ወይ ርክብ ነርኪ ዶ ምስኣቶም ከ? ንኣሽቱ ከለና ኢና ንኸይድ ነርና፣ ኣይርዳእናን እዩ። ሒዞምና ከዱ ገለ መለ። ንኽትበጽሕዎም? እዎ፣ ተኣኪብና ኢና ንኸይድ። ናብኡ ንኸይድ በቃ። ኣብ ክልተ ሽሕን ክንደይን ከይደ እዮም ነይረ። 2018 ከይደ ነይረ። ካብቶም ዘዕበዩኸ ገለ ሰባት ረኺብኪ ነርኪ ዲኺ? ከምዚ ክትገልጺ ዝጸናሕኪ ሕጂ ብዛዕባ ማማ ሰበነ ዓቢ ተራ ኣለዋ። ምክንያቱ ወላዲት ከም ወላዲት ክትቅበለኪ ከላሲ፣ ከም ካብ ጓላ ከይፈለየት ከተጥብበኪ ከላስ ብጣዕሚ ዓቢ ነገር። ብድሕሪኡ ተራኺብክን ትፈልጣ ዶ ወይ ዘላቶ ኩነታት ደሃይ ኣለኪ ዶ? ማማ ሰበነ ኣላ ክሳብ ጓል 15 ዓመት ዕብያትኒ እያ። ካብኡ ጥዕና ስኢና ገዲፋቶ ስራሕ። 15 ዓመት ምሳና ገይራ ባሮንቱ እያ። ብህይወት ከ ኣላ ዶ? ኣላ። ክትሪኦ ይኽእል ተበግሶ ብል ካምፓላ ኣላ ሕጂ። እሰይ። ጓላ ሰናይት ሓፍተይ ጓላ ማለት እዩ። ልክዕ ከም ሓፍተይ እያ እሳ ልዕሊ ኩሉ። ከምዚ ዓባይ ሓፍተይ ኣላ ምሾ ሰናይት ዕቑባይ። ንዓና ኢላ እያ ፈጢራትና ገለ ኢና ንብል። ንኹላትና ሓቋቒፊት እያ ሰናይት ዕቑባይ። ብጣዕሚ ክብርን ምስጋናን ይግባኣና። ኣሜን። በዚ ኣጋጣሚ እዚ ነዚ መደብ እዚ እውን ይከታተልኦ ክኾና ስለ ዝኽእላ፣ ናይ ምስጋና ቃላት ከተመሓላልፍለን ናብ ካሜራ እንዳጠመትኪ ንማማ ሰበነን ንሓፍትኺ ሰናይትን። ማማ ሰበነ ይማ፣ ይማ ኢና ንብላ። ማራ የመስግነኪ፣ ኣብ ትደልዮ ኩሉ ክትቐስኒ ደሊ። በቃ ማራ ሰኑ ኸዓ ሰናይት ልዕሊ ኩሉ ክንዲ ሓፍተይ መሸክ ክንዲ ኩሉ በቃ ማራ ኣብ ሓዳርኪ ክትቐስኒ ኩሉ ነገር ደሊ። ሙሉእ ፍቕሪ ምነየልኪ በቃ ክሳብ መወዳእታ ሰኑ ሓፍተይ። ኣሜን። ንሕና እውን በዚ ኣጋጣሚ እዚ ነዘን ክንዲ ስድራ ተኪኤን ሓፍትኽን ኣዴኽን ዝኾናኺ፣ ንህይወትኪ ዘሳለያኺ ክቡራት ስድራ ኣብ ዘለዎ ዕድመን ጥዕናን ንምነየለን። የቐንየልና ነዛ ሓፍትና እዚኣ ከምዚ ጌርክን ስለ ዘዕበኽናልና ከዓ ንብለን። ሕራይ ብዙሕ ኣዛሪብናዮ ኢና ሜሪ ሓፍተይ። ቁሩብ ዕረፍቲ ክንበክሞ ክንምለስ ኢና። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ሰናይ ንኸድኪ እንኾ ንበይነይ ኣብ ጽንው ዓለም ዝበደልኩ ዘይብለይ ተመለሲ ፍቕረይ፣ ተመለሲ ፍቕረይ። ብጣዕሚ እዩ ከቢድ። ካብ ኩሉ ክሓተኪ ዝደሊ፣ ኣብ ኦፋ ምዕባይ ማዕረ ክንደይ እዩ ከቢድ? ማለተይሲ እንታይ ስምዒታት ክህልዎ ይኽእል? ወይ ንስኺ እንታይ ጎዲልኒ ትብሊ ብሓፈሻ? ወይ ድማ ካብቲ ሕጂ ጎዲልኒ ክትብሊ ከለኺ ንዕኦም ቦትኦም ክትንክፍ ደልየ ኣይኮንኩን። ካብ ማሕበረሰብ ድመጸካ ዘረባታት ክህሉ ይኽእል ይኸውን። ናብቲ ንስኻ ትነብረሉ ከባቢ፣ እቲ ሶሻል ላይፍ ሲ ብምሉእስ ዝኾነ ነገር ንዓኻ ዝትንክፍ ነገር ቃላት ክኸውን ይኽእል። ብዝርድኦ ይኹን ደይርድኦ ማለት እዩ። ሕጂ ከመይ፣ እዚ እውን ሓደ ንባዕሉ ብድሆታት እንድዩ፣ ብኸመይ ሰጊርክዮ፣ ኣብ ኦርፋን ምዕባይኪ እንታይ ጎደሎ ኣሎ ክብለኪ ከለኹ፣ ሕጂ ናቶም ቦታ ከይተንከፍኩስ ዝያዳ መብርሂ ክትብኒ ንስኺ። ኦርፋን ምዕባይ ጽቡቕ እዩ። በቲ ሓደ ወገን መንግስቲ ከዕብየካ ከሎ ብጣዕሚ እዩ ጽቡቕ፣ ግን ማሕበራዊ ህይወት ኣይትፈልጥን ኢኻ። በቲ ሓደ ወገን ትበልዕ፣ ዘምጽኡልካ፣ ትሰቲ፣ ትድቅስ፣ ኩሉ ነገር ንህይወትካ በቃ ከምቲ ኣብ ከባቢኻ ዘሎ ኩሉ ሰብስ መነባብሮስ ጽዒሩ እዩ ዝነብር። ንስኻ ግን ብኾፍካ እዩ ትምህርትኻን ድቅስ፣ ተሓጸብ፣ ብላዕ። እዚኣ እያ ናይ ኦርፋን ጽቡቕ ነገሩ። ክንዲ ሰብ ዝኣኸልካ በቃ ክሰርሕ እየ ገለ ክትብል ኣለካ። ክንደይ ኣለዉ ከምኡ ዘጋጥሞም የተዓሻሽዎም ምሾኒ ብጣዕሚ እቲ ህይወት ናብራ ምስ ወጹ ገለም ይኸብዶም። መንግስቲ ቅልበካ ጸንሕ እሞኒ ድሓር ብናትካ ባጀት ትወጽእ። እዚ ሕጂ ነቲ ዝቕጽል ህይወትካሲ ሃሳይ። ተጣይስካ ምስ ወጻኻስ ብድሆታት ደጋጥመካ እዩ እዚ ንባዕሉ ማለት እዩ። ሕጂ ካብ ውጽእ ኢልና ኸ ሕጂ ኣብ ትምህርቲ ክትመሃሩ ከለኹም ምስ ሰብ ዝትሕወሱ ነይርኩም እንዲኹም፣ ምስ ከማኹም ዓይነት ተምሃሮ ገለ። ሕጂ ብስለት ነይሩ ክኸውን ይኽእል፣ ኣይነበረን ክኸውን ይኽእል። ምኽንያቱ ኩሉ ሰብ ሓደ ክኸውን ስለ ዘይክእል ማለት እዩ። ወጺኦም ብዛዕባኹም ክዛረቡ ከለዉ ንዓኹም ዝትንክፍ ነገር የጋጥመኩም ነይሩ ድዩ? ካብ ዓብዪ ይኹን ንእሽተይ? ብሓፈሻ ንስኹም ካብታ ኦርፋን ወጺኹም ክትንቀሳቐሱ ከለኹምሲ እንታይ ዓይነት ብድሆታት ነይሩኩም? ከምኡታትሲ ደሓን እዮም፣ ብድዐ ገለመለስ ኣይነበሮምን። እምቤሻ ከማን ይሕብሕቡና ነይሮም እቲኦም ህዝቢ፣ እቲኦም መማህርትና ገለመለስ ደሓን እዮም። እወ፣ እዚ ናትና ሕብረተሰብ ብጣዕሚ ብጣዕሚ ዝምስገን እዩ። ኩሉ ዓይነት ጸገማት ይርድኦ እዩ። እቶም ገለመለ ማራ እዮም ድንጉጹልና ገለመለ፣ ከም ሓፍቶም ገለ ክሕውሱናሲ ናብ ገዝኦም ክእትውና ገለመለ ማራ እዮም ደልዩ። ከም ሓፍቶም ገለመለ ብጣዕሚ ካልእ ክሳይስ ዘረባ ገለመለ ኣይዛረቡን እዮም፣ ደሓን እዮም። እምቤሺ ባዕሎም ሓቕፉኻ ደልዩ። እወ፣ ሕጂ ርዱእ ነገር እንድዩ። ምኽንያቱ ኣብ ኩሉ ዓይነት ጎደሎ ዘለዎ ነገርሲ ሕብረተሰብና ማዕረ ክንደይ ይጎይ፣ ማዕረ ክንደይ ፍቕሪ ይህቦ ርዱእ ነገር እንድዩ። ብዝያዳ ካብ ኣፍኪ ካባኺ ክንገልጾ፣ ምኽንያቱ ንስኺ ወኪል ናይ ኩሉ ሰብ ኣብቲ ኦርፋን እንዳዓበየ ስለ ዝኾንኪ፣ ካብ ኣፍኪ ክንሰምዖ ደሊና ኢና። ርዱእ ነገር እዩ። ንዝኾነ ብፍላይ ሕብረተሰብ ኤርትራሲ ብምንታይ ነቲ ሽግር ዘለዎ ወገናቱ ናቱ ወይ ነቲ ኣብ ጸገም ዘሎ ሕብረተሰቡሲ ጸገም ኣይኮነን፣ እሱ ናይ ተውህቦ ነገር እውን ኣይኮነን። ከጋጥም ዝኽእል ኣብ ህይወት እንድዩ። ከም ዓቢ ጸገም ኢለ ክገልጾ ኣይደልን እየ፣ ግን ነቲ ዘጋጠሞ ሽግር ከመይ ገይሩ ይሓቕፎ ኩሉ ሰብ ይርድኦ እዩ ማለት እዩ። በዚ ኣጋጣሚ ድማ ንህዝብና፣ ሕብረተሰብ ኤርትራ ብጣዕሚ ከነመስግኖ ንደሊ ማለት እዩ። ሄሉ፣ ትብልዮ እንተለኪ? ጽቡቕ ገይራ እያ ገሊጻታ እዛ ክትብልያ ጸናሕኪ። ብቓላትኪ ክኸውን ከሎ ስለ ዝምቅር እዩ እምበር፣ ሕብረተሰብ ናይ ኤርትራ ምትሕግጋዝን ምትሕልላይን ቀንዲ ዝልለየሉ ባህሪ እዩ። ነንዶ ከምዚ ኣብ ጎኒኻ ሃልዮምሲ፣ ዝኾነ ሽግር ዘጋጠሞ ሰብ እውን ዝጎየሉ፣ ኣብ ጎንኻ ኣለኹ ዝብለሉ ህዝቢ እዩ ዘለና። በዚ ኣጋጣሚ እዚ ኣዝዩ ዘኹርዕ ህዝቢ፣ ካብኦም ምፍጣርካ እውን ዘሐጉሰካ ህዝቢ እዩ ዘለና። ብቓላት ክንሰምዖ ስለ ዘለና ኢና እታ ሕቶ ኣልዒላታ ጸኒሓ ሜሪ። ካልእ ኣብቲ መናበይ ዘኽታማት ከለኹም ብፍሉይ ዝግበረልኩም ዝነበረ ክንክን እንታይ ነይሩ? ማለት ናይ መግቢ፣ ናይ ክዳን ዘይኮነስ፣ እዚ እቲ መሰረታዊ ነገር እንድዩ። ኣብ ትሕቲ መንግስቲ ስለ ዘለኹም እውን ናይ ግድነት ዝግበረልኩም ነገራት እዩ። ኣብ ኣእምሮኹም፣ ኣብ ኣተሓሳስባኹም ከዓ ብፍላይ ኣብቲ ናይ ሳይኮሎጂ ዝበሃል ነገር ካብቶም ካልኦት ቆልዑት ትሒትኩም ንኸይትኸዱ ወይ እውን ጉዕዞ ናይ ህይወትኩም ከመይ ከም ትኸድዎ ብፍሉይ ዝግበረልኩም ዝነበረ እንታይ ነይሩ? ምኽንያቱስ ከም ዝበልክዮ ይፈልጡ ነይሮም እዮም። ኣብ መወዳእታ ተጣይስኩም ከም ትኸዱስ ርዱእ ነገር እዩ። ንዓለም ከመይ ከም ትገጥምዋ፣ ሓንጎልኩም ብኸመይ እዮም ዝጸርብዎ ነይሮም? ብዝያዳ ሞያ ምህሩና ነይሮም። ኣብ ጎኒ ጎኒ ትምህርትና ዝኾነ ሞያ ይእትዉና ነይሮም ማለት እዩ። እቲኦም ደቂ ተባዕትዮ ኣብ ናይ ደቂ ተባዕትዮ ዝኾነ ነገር ናይ ደቂ ተባዕትዮ ዝምልከት ጋራጅ ድዩ ገለ መለ ድዩ ብኸምኡ ክናበሩ ተኽእሎታት። ኣነ ሕጂ ብጎኒ እንዳ ኮምፒውተር ተማሂረ እየ ሕጂ። ምሂሮምኒ እዮም። እንዳ መሻጢት ኩሉ ነገር ሞያስ በቃ ኤዲቲንግ ግራፊክስ ተማሂረ እየ። ጽቡቕ። ጠቒሙኪ ዶ ነቲ ዳሕረዋይ ዝሰዓበ ህይወትኪ? እወ፣ ብኸምኡ ዝሰርሕ ነይረ። እወ፣ 2 ዓመት ኾን ሰሪሐ ኣሎ። ኣብ ምንታይ ሰሪሕኪ? ኣብ እንዳ ሙቪ ሰርሕ ነይረ። በቃ ከምኡ ይሰርሕ ነይረ። ጠቒሙኒ ንዓይ ዝያዳ ኣብ ርእሲ ክሰይ ኣምላኽ መስገን ዝኾነ ነገር ኣይተበሉንን። ኣብ ኦርፋን ከለኹ እየ ስራሕ ጀሚረ ኣነ። ከይተጣየስኩ ከለኹ። ምስኦም ከለኹ ዓመት ኣፍቂዶምለይ ገለ መለ ክሰርሕ ኣነስ ከምዚ ከምዚ ጽባሕ ንግሆ ክጣየስ እየ ገለ ብሎም ነይረ። ክሕዝ ኣለኒ ገለ ብሎም ነይረ። ዓመት ክኸውን ይሰርሕ ነይረ ቤት ሙዚቃ። እስከ ኣብዚኣ ቁሩብ ሕዝ ከብለኪ ሄሉ ሓፍተይ። ኣቐዲምኪ እንታይ ክትብልና ጸኒሕኪ ኣብቲ ኦርፋን ምዕባይካ ስኒ ከምዚ ኩሉ ነገር ስለ ዝግበረልካ ኣብቲ ዳሕረዋይ ህይወትካ ቁሩብ ጸገማት የምጸልካ እዩ ክትብሊ ጸኒሕኪ። ንስኺ ግን ኣቐዲምኪ ከመይ ጌርኪ በሊሕኪ ኣብቲ ኦርፋን ከለኽስ ከመይ ጌርኪ ኢኺ ስራሕ ጀሚርኪ? ከመይ ዓይነት ሜንታሊቲ ስለ ዝነበረኪ ኣተሓሳስባ ናይ ኣእምሮ ስለ ዝነበረኪ? በቃ ድሌተይስ በቃ ኣገልግሎተይ ምስ ወረድኩስ ይብል ነይረ። ስራሕ ክጅምር። ነዚ ሓላፊና ባባ ሰብዒን በቃ ግድን ስራሕ ክጅምር እየ ገለ ብሎ። እሞ ምስ ጥዕናኺ ገለ ብለኒ። ኖ፣ ኖ፣ ስራሕ ክጅምር እየ። ጽባሕ ንግሆ እንታይ ሒዘ? ጽባሕ ንግሆ ወይ ጽባሕ እኮ ክጠየስ ክኸውን እየ። ገለ ብሎ። ሃራይ በሊ ገለ በቃ ኣብለኒ። ኣብ ቤት ሙዚቃ ኣትየ ገለ ሰርሕ ነይረ። ዓመት ሙሉእ ሰሪሐ። እንደገና ወላ ካብኡ ምስ ተጣየስኩ ካብ ኦርፋን ገለ መለ ይሰርሕ ነይረ። 2 ዓመት ማለት እዩ። ናብራ ምስ ገበርኩ እየ ኮፍ ኢለ ኣብ ናይ መንግስቲ ጥራሕ ዘለኹ። እታ ትመጽእ ሄለን ወይ ድማ ካብቲ ኦርፋን ምስ ወጻኽሲ ነብስኺ ትስእልያ ነይርኪ ዶ? ሕጂ ምንታይ ክብለኪ ደልየ፣ ኣቐዲምክስ ሞያ ኣጥሪኺ ክትሰርሕሉ ጀሚርኪ፣ እሞ ኸኣ ጌና ካብቲ መዕበዪ ዘኽታማት ከኣ ጌና ኣይወጻኽን ደለኺ። ብዛዕባ ሄለን ዝተሳእለኪ ነገር ስለ ዝነበረ ድዩ? ወጼስ ከምዚ ዓይነት ብድሆ ከጋጥመኒ እዩ ወይ ዓለም ብኸምዚ ክትቅበለኒ እያ? ምኽንያቱ ገልጠምጠም ደይብሉ ነገር የለን እንድዩ፣ ኩላትና ከም ንፈልጦ ማለት እዩ። ሕጂ እንታይ ዝሓዝክዮ ነገር ነይርኪ ስለ ዝነበረኪ እየ ብርእስኺ? ከም ዝወጽእ ዝርዳእኒ እዩ ነይሩ። ግድን ኣብኡ ኣይነብርን እየ፣ ግን እንታይ ሒዘ ክወጽእ ኣለኒ ኸኣ? ፈለማ ንናብራ ክትኣትዋ ከባድ እያ፣ ስኮብል ኮይንካ ከቢድ እዩ። ሒዝካ ተጸኒሕካ ግን ንብረትካ እንዳጥረኻ ገለ መለ ኩሉ ነገር የብለልካ እዩ ማለት እዩ። ኣብዚኣ ከይድነቐኩ ክሓልፍ ዘይደሊ፣ ወጺኺ ብዛዕባ እቲ ተሕልፍዮ ህይወት ኣቐዲሙ ክረኣየኪ ብምኽኣሉ። ምኽንያቱ ትጽበዮ ነገር ኩሉ ነገር ጽቡቕ ነገር ኢኻ ትጽበ፣ ሕማቕ ናይ ዓለም ነገር ከኣኒ ካልእ ነገር ክህሉ ይኽእል ይኸውን። ሕጂ ኣቐዲምኪ ንዓይ ከምኡ ኮይኑ ክርዳእኒ ጸኒሑ። ኣቐዲምኪሲ እቲ ብድሆታት ወይ ድማ እቲ ዘጋጥመኪ ቻሌንጅሲ ንዕኡ ንኽትኣሊ ኢልኪ ድሓሰብክዮ ገለ ኮይኑ ይስምዓኒ ማለት እዩ። በዚ ኣጋጣሚ ከየመስገንኩ ክሓልፍ ኣይደልን እየ። ብጣዕሚ ኣድኒቐኪ። ሄሎ። ትውስኽዮ ነገር ተለኪ? ኖ፣ ኖ፣ ኣዝዩ ጽቡቕ ጌርኪ ኢኺ ክትገልጽያ ጸኒሕኪ። ምኽንያቱ ኣብ ህይወት ሕማቕን ጽቡቕን ከጋጥመካ እሞ ኸኣ ተሓብሒብካ ጸኒሕካ፣ ኣብ ሓደ ካምፕ ጸኒሕካ፣ ናብ ዘይትፈልጦ ክትከይድ፣ ንባዕሉ እታ ገዛ ኽራይ ደሊኻ ህይወትካ ንኽትምስርት ኣዝዩ ከቢድ እዩ። ነዚ ነገራት እዚ ኣቐዲምኪ ኣሰላሲልኪ ተረዲእኪ ጸኒሑ፣ ቅድሜኺ እውን ትርኢ ስለ ዝነበርኪ፣ ኣገልግሎት በጺሖም እንድሕር ደኣ መጺኦም፣ እኹላት ሰባት ተባሂሎም፣ ነቶም ካልኦት ዝመጹ ኣሕዋትኩም እውን ቦታ ክትገድፍሎም ስለ ዘለኩም ተባሂሉስ ትወጹ ኢኹም፣ ትጣየሱ ኢኹም። ንስኺ ኣቐዲምኪ እዚ ኩሉ ነገራት ተረዲእኪ ኣሰላሲልኪ ህይወትኪ ክትሃንጺ፣ ንጽባሕ ንግሆ ዝኾነኪ ነገራት ሞያ ክተጥርዪ ምኽኣልክስ ከም ጓል ኣንስተይቲ ኣዚኺ ክትድነቒ ዝግባኣኪ እዩ። እሞ ኸኣ ኣብ ርእሲኡሲ ነይርኪ፣ ጭንቀት ነይርኪ እዩ፣ ናይ ስድራ ክረኽቦም ድየ ዘይክረኽቦም እንዳበልካ ኣብ ሓንጎልካ ዝመፀካ ከቢድ ዝኾነ ሕቶታት፣ ዘይተመለሱ ሕቶታት ማለት እዮም ነይሮም እዮም እሞ ክትድነቕ ይግባእኪ እዩ። ንእግረ መንገድና ክነድንቐኪ ስለ ዘለና ኢና። ተወሳኺ ከዓ ሄሉ እንታይ እስከ ምስ ስድርኡ ዝዓበየ ንዓኹም ክብለኪ ከለኹ ነቲ ኣብ መዕበይ ዘኽተማ ዝዓበየስ ምስ ስድርኡ ዝዓበየ ከምዚ ሙሉእነት ዘለዎ ኮይኑ እዩ ዝስምዖ። ኣብ ከባቢና ንሪኦም ስለ ዝነበርና ማለት እዩ። ሕጂ ንስኺ እውን እቲ ናይ ተፈጥሮ ነገር፣ እቲ ናይ መርዓ ናይ ሓዳር ይምልከተኒ እዩ ኢልኪ ብምሕሳብኪ፣ ምክንያቱ ኣቐዲምኪ ተመርዒኺ ክትብሊ ስለ ዝፀናሕኪ ማለት እዩ። ዝኾነ ነገር ጉድለት የብልክን፣ ካብ ካልእ ሰብ፣ ካብ ካልእ ጓልሲ ዝኾነ ጉድለት የብልክን። ከምዚ ዓይነት ሓሳብ ብምሕሳብኪ ከማንሲ ንባዕሉስ ኣነስ ጎደሎ እንድየ፣ ኣነስ መን እየ ክትብል ኢኻ። ሓደ ሓደ ግዜ ካልእ ፀገማት ከጋጥመካ ከሎ ክኸውን ይኽእል እዩ፣ ወይ ድማ ከምዚ ክትብል እየ ፀናሕካ ኣመፃፅኣኻ ርኢኻ ማለት እዩ። እዚ ንባዕሉ ክውስኸላ ስለ ዝደለኹ ንዓየ ነብስኺ ናብ ሓደ ቦታ ከየበልኪ ወይ ድማ ከምዚ ኣነ ከይበልክስ ካብ ኩሉ ናይ ተፈጥሮ ነገር ምልከተኪ ብምዃኑ ብምሕሳብኪ ጥራይ ዓቢ ነገር እዩ። ንሽግር ኢድካ ዘይምሃብ ማለት እዩ። ዜርካ ዜርካ እቲ ነምፅኦ ዘለና ቃላት። መገሻ ኣንደበት ኮይኑኒ፣ እዚ ዘይፍላጠይ ንዓይ ወፂዑኒ፣ ኣለኹ ንበይነይ። ናብታ ኩሉ ዝርከባ ዓለም ኢኺ ወፂኺ ዘለኺ፣ እሞ ከዓ ብውልቅኺ በይንኺ። ገዛ ናይ ምርካብ መጀመርታ መስርሕ ከመይ ጀሚርክዮ? መን እዩ ረኺብልኪ ገዛ? ገዛ ካብ ኦርፋን ከይወፃእ ከለኹ እየ ደልየ። ባዕልኺ? ኦ፣ ከምኡ ምስ ተባሃልና የፅንሑኻ እዮም ክሳብ ትረክብ ገለ መለ፣ ክሳብ ገዛኻ ትረክብ ገለ የፅንሑኻ እዮም። ኣብቲ ከባቢ ኣብቲ ጥቑ እየ ነይረ። ኣጋጣሚ ብንእሽተይ ከለኹ ትፈልጠኒ እያ፣ ወኪል እያ፣ ትዕግስቲ ተባረኽ ትበሃል። ውክልና ከምዚ ደልየ ገዛ ክንጣየስ ኢና ከምዚ ከምዚ ብላ ማለት እዩ። እሞ እዚኣ እንተዘይፀቢባትክስ እዚኣ ኣላ ገለ ትብለኒ። በቃ ፀገም የለን ተኣኽለኒ እያ ገለ ብላ። ንስኮብሊ ትኸውን እኽልቲ እያ ነይራ። ብጣዕሚ። ከመይ እያ ነይራ እታ ገዛ? እንታይ ሒዝኪ ከይድክያ? ከመይ ኢልኪ ኣትኪ? በቃ ናይ ንእሽተይ ሓንቲ ዓራት ዶቤ ገለ ሒዘ ከይደ፣ ፊስቶ ንብረት ከዓ ባዕሎም ሂቦምኒ፣ ገለ ገለ እዩ ከዓ ባዕለይ ዘጥረኽዎ ነይሩ፣ እንዳ ቡን ድዩ ገለ እንዳ ጋዝ ገለ ስሪሐ፣ ከምኡ ኩሉ ማለት እዩ። እቲ ዘድሊ ናይ መነባብሮስ ኣጥርየ ፀኒሐ፣ ገሊኡ ገሊኡ ከዓ ሚኒስትሪ ዕዮ ማሕበራዊ ድሕነትን ሂቦምኒ ማለት እዩ። ደጋፊ ህቡኻ እዮም ባዕሎም? እዋ። መበገሲ መበገሲ ከዓ መጣየሲ ዝኾነ ህቡኻ እዮም ሚኒስትሪ ዕዮ። ከምዚ ደልየ ገለ ብላ፣ ሓራይ ፀገም የብሉን እዚኣ ክሕዘልኪ እየ ገለ ትብለኒ። ንሳ ሒዛትለይ ክሳብ ዝውድእ ገለ መለ ዳርጋ ሓደ ወርሒ ሙሉእስ ኮፍ ኣይበልኩዋን። ንብረተይ ኣስጊረዮ እምበር ምፍልላይ ክሳይ ገይርኒ በቃ ምስ ገዛና ኮፍ ኢለ ነይረ። እወ ክሳብ ዝለምዶ ገለ መለ። ሽዑ ቆልዑ ምስ መፁ ገለ መለ፣ ዋ ሕጂ እስኪ ከይደ እየ። ሕጂ ይፅምወኩም ድዩ ገለ ብሎም። ሕጂ ከይደ እየ ገለ ብሎም። ከይደ ኣብኣ ኮፍ ኢለ ማለት እዩ። ብጣዕሚ ጥዕምቲ እያ ትዕግስትስ፣ ልክዕ ከም ሓፍቲ ኣደ ኮይና ትነብኡ ከዓ ማለት እዩ። ደሃየይ ትገብር። ክሳብ ስራሕ ወፊረ ዝኣቱ ከይደቀሰት ትፀንሓኒ። ክፅበየኪ። ትፅበየኒ። ሰዓት 9 እየ ዝፍደስ ነይረ። ትፅበየኒ። እንተ እንዳ ሓፍተይ እዚኣ ሰናይት እንተ ሓዲራ ገለ መለ ከዓ ሓዲረ ኣለኹ ከምዚ ከይትሽገሪ ከም ሓፍተይ ማለት ከም ኣደይ ኮይነ ሓዲረ ኣለኹ ቲቲ ገለ ብላ። ኣራይ በቃ ብኸም እንዳ ሕለፍናዮ ፅቡቕ ማለት እዩ። ነይራ ክሳብ ዝምርዐዋ ኣብ ጎነይ፣ ክሳብ ሕጂ ከዓ ኣብ ጎነይ ኣላ ማለት እዩ። ትመፃኒ እያ ዋላ ኣብ ናብራይ። እቲ ኣዝዩ ደስ ዝብለካ ነገር ኩሎም ኣብ ህይወትኪ ዘጋጥሙ ብጣዕሚ። ሰባት ጥዑማትን ኣዝዮም ደስ ዝብሉ እዮም። በዚ ኣጋጣሚ እውን ትዕግስቲ ከይመስገና ክንሓልፍ ኣይንደልና። ክንዲ ሓፍትን ክንዲ ኣደን ኮይና ካብቲ ዝገደፍክዮ ቤት ናብ ቤታ ኣብ ዝመፀኺ ኣብ ዝተቐበለትሉስ ኣዝዩ ፍሕሹው ዝኾነ ኣቀባብላ እያ ገይራትልኪ። ህይወት ከመይ ተጀሚሩ? ዳሕኒ ኣምላኽ ይመስገን ተቓሊስናዮ። ዳሕኒ ዓቕመይ ነይሩ። ጋሽ ባርካ ጥዑም እዩ ንክትነብሮ ገለ መለ ኩሉ ነገር ጥዑም እዩ፣ ዓቕምና እዩ። ጋሽ ባርካ ናይ ፍቕሪ ናይ ምትሕልላይ ዞባ እናተባህለት ትግለፅ ዞባ እያ ብሓቂ። ብጣዕሚ። ንትዕግስቲ ከነመስግና ፀኒሕና እንዲና። ብዓቢኡ ከዓ መሰረት ናይዚ ኩሉ ተቐቢሎም ሓብሒቦም ክሳብ እቲ ናይ መወዳእታ ዘሳለዩኺ ሚኒስትሪ ዕዮን ሰብኣዊ ድሕነትን እውን ክብርን ምስጋናን ይገባኣዮም። ምክንያቱ ካብ ጓል ዕለት 7 መዓልቲ ከለኺ ተቐቢሎም ኩሉ ደገፍ ገይሮምልኪ። ኣብ መወዳእታ እውን ክትጣየሲ ኣለኪ ኢሎም ጥራሕ ኣይኮኑን ኣብኡ ከለዉ ኣውፂኦምኺ፣ ደገፍ ገይሮም ከም ዘጣየሱኺ ክትነግርና ፀኒሕኪ እሞ ክብርን ምስጋናን ንዕኦም ይኹን። ዝተፈላለየ ሰብ ኣብ ውሽጥን ኣብ ወፃእን ዘለውን በዚ ኣጋጣሚ እዚ ነዚ ማሕበር እዚ ክሕግዞ ደገፉ ክገብር ምትብባዑ ክገብር ክነዘኻኸረኩም ንፈቱ። ምክንያቱ ንዖም እንድሕር ደኣ ሓጊዝና ክድርበዩ ክቐሩ ወይ እውን ዘኸቲሞም ንኸይነብሩ ዝሕግዝ ኣካል ኢና ንሕግዝ ዘለና ማለት እዩ። እሞ በዚ ኣጋጣሚ እዚ ኩላትኩም ድጋፍኩምን ምትብባዕኩምን በዚ ኣጋጣሚ እዚ ንክትህብዎም ከነዘኻኸረኩም ንፈቱ። ሜሪ ሓፍተይ ሕቶ ኣዳሊኽላ ኣለኺ መስለኒ። እወ ሄሉ፣ ሕጂ ከምዚ ክትብሎ ዝፀናሕሳ ካብ ሓደ ቦታ ዝዓበኻሉ ወፂኻ እቲ ሕብረተሰብ ክቕበለካ ከሎ፣ ዘሎ ነገር ኣሎ። ሕጂ ቅድሚ ናብቲ ሕብረተሰብ ከመይ ተቐቢልክ ምባለይ ቁሩብ ክመልሰኪ። ኣብ ኦርፋን ኣተዓባባይኹም ኣብ ጓልን ወድን ፍልልይ ነይርኩም ድዩ? ኣመጋግባኹም ክኸውን ይኽእል፣ ኣደቃቕስኹም ክኸውን ይኽእል፣ ኤቭሪቲንግ ማለት እዩ። ዝኾነ ነገርሲ ፍልልይ ነይሩ ድዩ? ጸኒሕካ እተን ሕብረተሰብ ምስ ወጻእካ ካብኡ ሕብረተሰብ ብኸመይ ተቐቢልካ ክትገልጽልና? ሕጂ ኣብ ኦርፋን መደቀሲና ጥራሕ እዩ ዝፈላለ። መደቀሲና እንዳ ወዳት፣ እንዳ ኣዋልድ፣ እንዳ ኣዴታት በይኑ ማለት እዩ። ብሓንሳብ ትጽንዑ፣ ብሓንሳብ ትበልዑ? መጽናዕቲ ብሓንሳብ መኣዲ ኢና ንበልዕ። እቲ ማሕበራዊ ህይወት ኣደ ምሳና ኮይና ከምዚ እንዳመዓደት ኩሉ ነገር ተብለልና ማለት እዩ። እንዳነገረት ብሓደ መኣዲ ኢና ብሓደ ንበልዕ፣ ብሓንሳብ ንምሳሕ፣ ብሓንሳብ ንድረር፣ ብሓንሳብ ንቆርስ ማለት እዩ። ሕጂ ክትገልጽልና ጸኒሕኪ ኣብቲ ኣተዓባብያ ናይ ጓልን ወድን ኣብ መደቀሲ ጥራይ ከም ትፈላለዩ ዝጸናሕኩም ክትነግርኒ ጸኒሕኪ። ሕጂ እንታይ ክሓተኪ ደልየ፣ ኦርፋን ኮይንካ ኣብ ጓል ዶ ይሓይሽ ወላስ ኣብ ወዲ? ሕጂ ይሓይሽ ዘይኮነስ፣ ኣብ ጓል ዶ ይኸፍእ ወይ ይገድድ ወይ ድማ ኣብ ወዲ? እንታይ ፍልዩነት እንታይ ኣለዎ? ፍልዩነት ኣለዎ? ማለት እዩ። ንጓል ከቢድ እዩ ብጣዕሚ። ወዲ ኩሉ ጸዋሪ እዩ። ኣወዳት ኖርማል እዮም። ከም ደቂ ኦርፋን ከማን ኣይመስሉን እዮም። ጓል እያ ኩሉ ነገር ተሰቂቓ ገለ ትነብር። ንኩሉ ነገር ክትጸሮ ገለ መለ ይኸብዳ እዩ። ጓል ኦርፋን ገለ ትበሃል። ማራ ኣብ ወዲሲ መስቦ ሕጂ ዝኾነ ነገር ጓል እያ ትህሰ። ወዲ ወዲ ምዃኑ ይተርፎን እዩ። ደሓን እዩ። ንኩሉ ጸይርዎ ከይድ እዩ። ኣብ ጓል ክብድ ዝበለ ኮይኑ ይስምዓኒ። ሕጂ እቲ ብድሆታት ኣብቲ ሕብረተሰብ ምስ ተሓወስካ እንዲ ክትገልጽለይ ጸኒሕኪ። እዎ። ተጣይስኩም ምስ ወጻኹም ብወዲ ይኹን ጓል ማለት እዩ። ብፍላይ ከኣ ብናትኪ ወገን ንስኺ ማለት እዩ። ኣብ ሕብረተሰብ ክትሕወሲ ከለኺ እንታይ ዓይነት ብድሆታት ኣጋጢሙኪ ወይ ጽቡቕ ነገር እንተለዎ ክትገልጽዮ? ክሳብ ሕጂ እኮ ዝኾነ ነገር ካብ ዝወጽእ ዋላ ሓንቲ ኣየጋጠመንን እንዲ። ኣምላኽ መስገን። ምስ ገዛውተይ ገለ መለ ሓንቲ ከም ክሳይ ከማነ ከም ስድራ ዘለኒ ኮይኑ ዝስምዐኒ። ሆሆ እንዳበልኩ እየ ዝኸይድ። ውዕይቲ እየ ብጣዕሚ። ሕጂ ከም ሄለን ከ ሕውስቲ። ነቲ ሕብረተሰብ ጠመቱ ኣብቲ ኣብ መዕበይ ዘኽተማት ሕጂ ደገ ምስ ወጻኻ እንዲኻ እቲ ከባቢኻ ትሪኦ። ሕጂ ንዓኺ ምናልባት ሞራል ንኸይስበር ብዙሕ ነገር ሰብሲ ስምዒቱ ሓቢኡ ክስታይ ገብረካ ክእል ይኸውን። ጠመተኺ ኸ ከም ሄለን ንሕብረተሰብሲ ከመይ ይሪኦ ነቲ መዕበይ ዘኽተማት? ብጣዕሚ ክሳይ እዮም ዝገብርዎ። በቃ ማራ እዮም ዝሕብሕቡና። ዋላ ሕጂ ክሳይ ምስ ተጣየስኩ ገለ ኣጆኺ ተስፋ ዝህቡኻ፣ ኣጆኺ ኩሉ ሰብ ከምኡ ድዩ ዝነብር፣ ምስ ኣቦኡን ኣዲኡን ዝነብር ሰብ የለን ገለ ዝብልዎ ኣለዉ። ማራ የተባብዑና እቲኦም ገዛውቲ ገለ መለ። ኣጆኺ ሄለን ጓለይ፣ ኣዴታት ኮኑ ኣቦታት ኮኑ ኣብኡ ዘለዉ ከም ኣቦታትና ኣዴታትና እዮም፣ ገዛውትኻ ስድራኻ እዮም። በቃ ከምኡ እንዳገበሩ ተስፋ ሃቡና ማለት እዩ። ከምኡ እንዳገበርና ነሕልፎ ነይርና ማለት እዩ። ጽቡቕ። ኣጠቕልል ኣቢልኪ እኳ ክትነግርና ጸኒሕኪ እንዲኺ፣ ጓል ኣንስተይቲ ኮንካ መሓዙት ክህልዋኻ፣ ናብ መሓዙትካ ክትባጻጻሕ ንቡር ነገር ይመስለኒ። ናብ እንዳ መሓዙትኪ ክትከዲ ከለኺ መሓዙት ግን ናይ ግድነት ህይወትኪ ይፈልጣ እየን። ስድራ ቤቶም ናይተን መሓዙትኪ ከመይ ይቕበሉኺ? ንስኺ ኸ ህይወትኪ ብናጻ ዲኺ ተዕልሊ? ከምዚ ከምዚ እየ፣ ከምዚ እየ እንዳበልክስ ብናጻ ዲኺ ተዕልሊ? እዎ፣ የዕልል እየ። ኩለን መሓዙተይ ስድራኦም ገለስ ይፈልጡ እዮም። እንታይ ይብሉኺ? ዋላ ሓንቲ በቃ ከምቲያ ደቆም ዝርእይወን ከምኣ በቃ መሕልፎ ክሳይ ኣብ ኮፍ ዘብሉኒ ግዜስ በቃ ኮፍ በል ንዒ በዚ ንዒ ገለ መለ ይብሉ። ልዕሊ ደቆምሲ በቃ እተዊ ገለ ይብሉኒ። ብጣዕሚ ኣደ መሓዙተይሲ ብጣዕሚ እየን ጥዑማት። ከምዚ ኣድማ ኣቢልኪ ዝገለጽክዮ ብፍላይ እተን ኣዴታት ከም ውሉደን እዮም ዝቕበሉኺ። ግን እታ መጀመርታ ከምዚኣ ኢለን መሰላለየኦምሲ እንታይ እዩ እቲ ስምዒታተን ናተን ወይ ናቶም ስድራ ቤት እንታይ ይመስል? ድንጋጸ ገብሩ። ፍርቱና ኣቦዶም ትበሃል ኣላ ኣብ ባረንቱ፣ ዲያና ኩሕልን ሰን ማራ ስድረአንስ ብጣዕሚ ሄሉ ጓለይ ማራ ይድንግጻ በቃ ክሪኣኒ። ሲኒት ገሬ ከዓ ብጣዕሚ በዓል ባባ ገሬ ብጣዕሚ እዮም ተሓባቢሮምኒ። ገለ ምሰላለዩ ከም ዝበለት ታዕሊም ምሳይ መሓዛይ ገለ ኢላቶም ብጣዕሚ በቃ መርሓባ ገለ ብቴሌፎን፣ ቅድም ብቴሌፎን ኢና ንዘራረብ ነርና ብኣካል ከይተረኣኣና ከለና ምስ በዓል ባባ ገሬ ማማለቱ ኩለንሲ ብቴሌፎን ኢና ሌላና። ደሓር ኣብዚኣ ጋዜጣ ክዝርግሕ ኢለ ምስ መጻኹ እየ ብኣካል ረኺበዮም። ብጣዕሚ ብጽቡቕ ተቐቢሎምኒ። ብዝያዳስ ኣብ ዝኸድክዎሲ ዓይኒ ክትደፈን ገለ ዝብለንስ የለን። ኣምላኽ መስገን። ጽቡቕ። ዓይኒ ክትደፈን ዘብል ጠባይ እውን ብሓፈሻ እውን የብልክን። ታሪኽኪ ጥራሕ ዘይኮነስ ሰባት ንክቐርቡኻ ልዕሊ ኩሉ ጠባይካ ኣካይዳኻ እንድዩ ክርኢ ዘለዎ። ጠባይኪ እውን ልዕሊ ማንም ዝምረጽ ጠባይ ዘለኪ ሄለን ሓፍትና። ከምዚ ኣድም ኣቢልኪ ዝገለጽክዮ ታሪኽኪ ንኹሉ ብግልጺ ኢኺ ትነግርዮ። ታሪኽካ ምሕባእ ወይ ከዓ ሽፍንፍን ምባል እንታይ ሳዕቤን ኣለዎ ትብሊ? ምኽንያቱ ዝኾነ ዓይነት ታሪኽ ክህልወካ ይኽእል እዩ። ብሽግር ይኹን ብጸገም ይኹን ብድሌት ይኹን ብዘይድሌት ዘምጽኻዮ ታሪኽ ብድሕሪኻ ክህሉ ይኽእል እዩ። ነዚ ታሪኽ እዚ ብግልጺ ኮንካ ክትዕልለሉን ሽፍንፍን ከተብሎን እንታይ ይበልጽ ትብሊ? እንታይ ርድኢት ኣለኪ ንዓኺ? ክትሽፍኖ የብልካን። እቲ ዘጋጠመካ ነገር ክትሽፍኖ የብልካን። እንተተዛሪብካ ኢኻ ዝፎኽሰካ። እንተውፂኻዮ ኢኻ ምስ ሰብ፣ ምስ መሓዙትካ፣ ምስ ገዛውትኻ፣ እቲ ትቐርቦ ትኣምኖ ትብሎ፣ እንተተዛሪብካ እዩ ሽግራትካ ዘብለልካ። ሕጂ ብዝያዳ ንስኒትሲ ክሳይ በቃ ከምዚ ከምዚ ኣብ ታዕሊም ከምዚ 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 ሓሳብ ኣለኒ ኣነሲ ገለ ብላ። ኣጆኺ ንመደብ ሞኒ ኣብ ኣስመራ ምስ መጻኹ ግድን ክሓተልኪ እየ ገለ ትብለኒ። ሓታቲታ ገለ መለ እሞ ከምዚ ዘይንገብር ገለ ትብለኒ። ምጽእ እሞ ሓደ መዓልቲ እንዳ ዜና ኮይና ንዘራረብ ገለ ትብለና። ሃራይ ጸገም የለን። ኬድና ብጣዕሚ ሰሊጥና ሚኒስትሪ ዜና ከመስግኖም ደሊ ጋዜጣ ኣማ ገይሮም ዘርጊሖምለይ ማለት ከምዚ ከምዚ ኢልና እቲኣ ፋይል ሒዝና መጺናዮም ማለት እዩ። እሞ ጽቡቕ። ሽግራትካ ንሰባት ምንጋር፣ ሽግራትካ ነቲ ኣብ ጎንኻ ዘሎ ሰብ ምክፋል ፍርቁ ጾር እዩ ዝኸደልካ። ብጣዕሚ። ካብኡ ሓሊፉ እውን መፍትሒ እውን ክርከቦ ይኽእል እዩ። በታ ዝደቐቐት መዐቀኒት ሞራል እንተሂብካ እውን ዓቢ ነገር እዩ። ንዓኻስ ንቕድሚት ንኽትስጉም፣ መሊስካ ሓይሊ ንኽትገብር እዩ ዝድርኸካ እሞኒ፣ ነገራትካ ወይ ሽግራትካ፣ ሕሉፋትካ ብሓፈሻ፣ ምስቶም ኣብ ጥቓኻ ዘለዉ እትኣምኖም ሰባት እትብሎም ከኣ ክትዘራበሉ ኣዝዩ ሰናይ ነገር እዩ። ፍታሕ ክትረኽበሉ ስለ ዝኾንካ ማለት እዩ ዝብል ርድኢት ኣለኒ ኣነ ናተይ ናይ ውልቀይ ማለት እዩ። ሄሉ፣ ኣብ ዓቕሚ ኣዳም በጺሕካስ እቲ ዘይተርፍ ነገር ኣሎ። ሕጂ ብመንጽር እቲ ፍሉይነት ዘለዎ ህይወትካ ከኣኒ፣ ህይወት ናትኪ ጥራይ ደይኮነ ናይ ዝተፈላለየ ማለት እዩ፣ ወኪል ናቶም ስለ ዝኾንኪ ስኺ። ኣብቲ ዝመጽእ ምስ ዓበኻ ዘይተርፍ ነገር ክንብሎ ጸናሕና፣ ኣብ ሪሌሽንሺፕ ክኸውን ይኽእል፣ ካልእ ነገራት ዝፍጠር ጸገም ኣጋጢሙ ክፈልጥ ዶ ከም ሰብ? ንስኽስ ሄለን፣ እዛ ሕጂ ዘላ ሄለንሲ፣ ኣብ መዕበይ ዘኽተማት ከም ዝዓበኽ መጠን ማለት እዩ። እዎ። ዘጋጠመኪ ጸገማት ህሉ ዶ? ኣሎ። ቅድሚ ናብ ሓዳር ምእታውኩ ማለት እዩ። እዎ። ኣሎ፣ ዘጋጠመኒ ነገር ኣሎ። ስም ብዘየገድስ። እዎ፣ ደሓን ስም ኣየገድስን እዩ። ሓደ ሰብ ነይሩ ምሳይ፣ በቃ ንቕጽል ገለ መለ፣ ዳርጋ ዓመት እዩ ምሳይ ነይሩ። ሕጂ ከምዚ ክውድኣለይ ደልየ ኣነ ኸዓ። ባባ ኸዓ ከምዚ ከምዚ ሓላፊና ኣብዚ ከለኽስ ክትምርዓዊ ኣለኪ ገለ ብለኒ። ኣብ ኦርፋን ከለኹ። እሞ ዘየላለየካ ገለ ብሎ፣ ሓራይ ኢሉ ይላለዮ። ሕጂ ኩሉ ነገር ሓራይ ገለ መለ ኢሉ። ብንጹር ኩነታትኪ ይፈልጡ ነይሮም ማለት እዩ። እቲ ሰብ ፈልጥ እዩ፣ ዋላ ስድርኡ ፈልጥ እዮም። እወ፣ ንሶም እቶም ምሳኺ ዝነበሩ ኣብ መዕበይ ዘኽተማት ዝኣልዩ ክነበሩስ ይፈልጡ ነይሮም ዶ ርክብ ናይ ክልቲኦም? እወ፣ ይፈልጡ ነይሮም እዮም። ይፈልጡ እዮም። ሕጂ ባባ ከምዚ ከምዚ ብሎ፣ ከምዚ በለ ከምዚ ኢሉኒ ኣሎ እሞ ከምዚ ክንገብር መርዓ ገለ እንተሓሲብና ገለ ብሎ። ኣራይ ገለ ኢልና ሕጂ ንስድርኡ ነግሮም። ስድርኡ ድውል ኣቢሎም እንታይ ይብሉኒ? ሽዓ ካብ ስርዓት እየ ምሸት እያ ነይራ። ምስ ሲስተረይ ከይደ ሰናይ ሰብኣይ ሓፍተይ ገለ ነይሩ። ድውል ኣቢላ ማዘሩ እንታይ ትብለኒ? እንዳ መን ዓሌት ክንከይድ ኢልና ኢና? እንታይ ወይተን ካብ መን ተፈጠርኪ ኢልና ኢና ክንሓተልኪ? ገለ ትብለኒ። ብጣዕሚ ተሰሚዕኒ ቴሌፎና ዓጽያ ማለት እዩ። ብጣዕሚ ሽዓ ለይቲ ብጣዕሚ ዘይትድገም ብኽያት እያ በቃ። ሰብኣይ ሓፍተይ ክብሪ ምስጋና ንዕኡ ኤፍሬም ገብረእግዚኣብሔር ተኪላ ከዓ በሃል። ብጣዕሚ ከይዱ ተዘሪቦም ንሕና ኢና ስድራ፣ ንሕና ኢና ድሕሪ እዛ ሕጂ ኣብ ሕጊ ከማን ክንበጽሕ ኢና ገለ ኢልዎም ተዛሪብዎም። ይፈልጦም እዩ ኣጋጣሚ ብኸማ ተፋሊምና ዘይናትካ ኣይናትካን እዩ። ኣይተወደአን ሰብ መዓልቲ ይኮና። ዘይናትካ ኣይናትካን እዩ። ኣዝዩ ከቢድ እዩ ብጣዕሚ። ምኽንያቱ ንስኻ ኣነ ከም ሰብ ከምዚ እየ ኢልካ ካልእ ሽግራት ናይ ዓለም እንዳሓለፍካዮ እሞ ኸዓ ምስቲ ትደልዮ ዝነበርካ ሰብ ወይ ድማ ሓደ ህይወት ምስኡ ትሕልፍ ነበርካ ሰብ መወዳእትኡ ክርኢ እንዳበልካ ከለኻ ከምዚ ዓይነት ጸገም ከጋጥመካ ከም ጓል ብጣዕሚ ከቢድ እዩ። ብጣዕሚ። ሕጂ እቲ ዝደለክ ህይወት ንጎኒ ገዲፍካ ማለት እዩ። ምኽንያቱ ኣብ ኖርማል ከለኻ ከማንሲ ዝኾነ ህይወት ሃሊካ ከም ተራ ሰብሲ ተቋሪጹ ኣሎ ክትበሃል ከለኻ ወይ ክግደፍ ከሎ ብሓደ ምኽንያት ከቢድ እዩ። ሄሉ ትብልዮ ተለክ ኣነ ልዕሊ እዚ ክዛረብ ኣይክእልን እየ። ብጣዕሚ ብሓቂ ተሰሚዕኒ። ከቢድ እዩ። ከቢድ ስለ ዝኾነ እዩ ምዝራቡ ክስታይ ገይርኪ። እንታይ እዩ ኣብ ዝኾነ ትምስርቶ ንድሓር ክኾነኒ ንሓዳር ኢልካ መሪጽካዮ ዘለኻ ሰብ ግድን ኣይኮንካን ክትውድእ። እዎ። ግን ባዕልኻ ብዘይደለኻዮ ነገር፣ ብዘይፍታውካ ብዝኾነ ነገር ከምኡ ክኹለፈካ ከሎ እዩ እቲ ዝኸፍአ ነገር። ንዓይ ከፊእክኒ፣ ሓሚቕክኒ፣ ጠባይካ ኣይጠዓመንን ኢሉ ክገድፈኒ ሰናይ ነገር እዩ። ምኽንያቱ ኣብ ዓለምሲ ዘይምርድዳእ ዘሎ ስለ ዝኾነ። ኣነ ክቕይሮ ዘይክእል ነገር ወይ ከዓ ኣነ ብዘየምጽኽዎ ነገር ክፍለየኒ ግን ኣዝዩ ከቢድ እዩ። ስለዚ እዚኣ እታ ስምዒት ልዕሊ ኩሉ ከባድ ትገብራ ማለት እዩ። ኣብ ቦታኻ ኮንካ ክትሪኣ ከለኻ ብናትኪ ሽግር ኣይኮንክን፣ ብዘይ ትፈልጥዮ ባዕልኺ ብዘየምጻኽዮ ነገር እዩ ተፈሊክሞ ከቢድ እዩ። ግን ከምቲ ኣብ መወዳእታ ዝበልክያ እዚኣ ጥዕምቲ ቃል ኢልኪ ኢኺ፣ ዘይናትካ ኣይናትካን እዩ። ዘይናትኪ ኮይኑ እግዚኣብሔር ኣምላኽ ከዓ ካብኡ ዝሓይሽን ካብኡ ዝበልፅን ነገር ስለ ዘቕረበልኪ ኢኺ ካብኡ ተፈላለኺ ሄሉ ሓፍተይ። እግዚኣብሔር ኣምላኽ ካልእ ፅቡቕ ነገር ስለ ዝፈጠረልኪ እዩ ንዓኡ ኣሊልኪ። ግን ነተን ካልኦት ከምኡ ከይድገም ኣብ ካልኦት ማለት እዩ። እዚ ወላ እቲ ትብሎ ቃላት እውን ብቴሌፎን እያ ኢላትኪ እዛ ክብርቲ ወላዲት። ኣዝዩ ደስ ዘብል ሕብረተሰብ ኣለና፣ ርዱእ ዝኾነ ሕብረተሰብ ኣለና እንዳበልና ሓደ ክልተ ግን ኣይሰኣንን እዩ። ኣብ ናይ ሰባት ምርጫ ኣቲኻ ከዓ ከምዚ ከምዚ እውን ክትብል ኣይትኽእልን ኢኻ። ካልእ መንገዲ እውን ነይሩ ክፍለየኪ ዝኽእል መንገድስ ኣዝዩ ብዙሕ መንገዲ እውን ነይሩ እዩ። ከምዚ ኮንኪ ከምዚ እንዳበለሲ ብጥዑም ቃላት ክትፈላለ ትኽእል ኢኻ። ግድን ኣይኮንካን ንሰብ ልቢ ኣጉሂኻ ኣኽሒርካ ክትፈላለዮ። ግድን ኣይኮንካን ተባኢስካ ምስ ሰብ ክትፈላለ ዘለካ። ጥዑማት ቃላት ተጠቂምካ እውን ናተይ ኣይኮንካን እሞ ሰናይ መንገዲ ኢልካስ ክትፈላለ ትኽእል ነርካ ኢኻ እሞ እዚ ኣብ ካልኦት ንኸይድገም እነውፅኦም ቃላት ማዕረ ክንደይ ንሰባት ይጎድኡን ኣብ ልቢ እውን የቕሕሩ ምዃኖም በዚ ኣጋጣሚ እዚ ክንሕብር ንፈቱ። ቃላትና ክንጥቀቐሎም ኣለና። ኩሉ ግዜ ደጋጊምና እንዛረበሎም ነገራት እዩ ቃላትና። ሰባት ክሃንፁ ዓቕሚ ኣለዎም፣ ሰባት ከፍርሱ እውን ዓቕሚ ኣለዎም እሞ ቃላትና ጥንቅቕ እንተበልናሎም ተመራፂ እዩ። ኣብ ሂወትካ ግድን ኣይኮንካን ተባኢስካ ሆሆ ተባሂልካ ክትፈላለ፣ ብሰላማዊ መንገዲ ምፍልላይ እውን ስለ ዘሎ ነዚ እውን ኣብ ተግባር ከነውዕሎ በዚ ኣጋጣሚ እዚ ክንሕብረኩም ንፈቱ። ናተይ ርድኢት እዚ ይመስል ሜራ። እወ፣ ናተይ እውን ከምኡ ዓይነት ርድኢት እንድዩ ጸኒሑ፣ ምድግጋም ከይከውን። ኣነ እውን ኣብ ናትኪ ሓሳብ እየ ድሰማማዕ። ከምዚ ክትብል እየ ዝጸናሕኪ፣ ጉዳይ መውስቦ ከቢድ ነገር እዩ። ንስኻ ካልእ እናተጸበኻ ካልእ ከጋጥመካ። ዋና ነገር ግን ነቲ ሰብ ከመይ ጌርካ ትፍለዮ እንድዩ፣ ከምዚ ክትብሎ ዝጸንሐት ማለት እዩ። ምድግጋም ከይከውን። ሕራይ ሄለን፣ ናትኪ ዘጋጠመ ክትገልጽልና ጸኒሕኪ። ከም ናትኪ ህይወት ዘለዎም መዕበይ ዘኽታማት ዓብዮም፣ ብኣዋልድ ይኹን ኣወዳት ከምዚ ዓይነት ሽግር ዘጋጠሞም፣ ዋላ እውን ኣብ ሓዳር ኣትዮም ቅድሚ ሓዳር ክኸውን ይኽእል፣ ድሕሪ ሓዳር ማለት እዩ፣ ከምዚ ዓይነት ጸገም ዘጋጥሞም፣ ብፍላይ ከኣ ቅድሚ ናብቲ ሓዳር ምእታዎም ማለት እዩ፣ ኣብ ግዜ መርዓ ከጋጥም ዝኽእል ብዙሕ ነገር ኣሎ። ምኽንያቱ መውስቦስ ቀሊል ነገር ኣይኮነን። ብጣዕሚ። ሳልሳይ ራብዓይ ወለዶኻ ምሕታት እውን ኣሎ እንዶ። ሕጂ እንታይ ዓይነት ሽግር ኣጋጢሙ ከምዚ ናይ ካልእ ሰብ ትፈልጥዮ እንተለኪ? ሓደ ሓውና ነይሩ ከምኡ ዘጋጠሞ። ብጣዕሚ ክንደይ ሕሊፉ እዩ። በቃ ክንደይ ሻዕ ከምኡ ይሓትት ገለ መለ ብሰንኪ መውስቦ ስድርኡ ዘይፈልጥ ገለ መለ ኢሎም ክሳይ ይገብርዎ ማለት እዩ። እቲኦም ዳጓል ኣብይዎ ክንደይ ኣጋጢምዎ እዩ። መወዳእታ ግን ስድራ ምስ ረኸበ ስድርኡ እንዳቦኡ ምስ መፅኦ እንዳደ ፈልጥ እዩ። እንዳቦ እዩ ዘይፈልጥ ነይሩ እሱ። ሕጂ እንዳቦኡ ምስ መፅኦ ገለ መለ ሕጂ ብናብራ ኣሎ ብጣዕሚ ኣምላኽ ተመስገን ኢልዎ ገለ መለ በቃ ስድሮ ምስ ረኸበ ጓል ሓቲቱ ጓል ሰብ በቃ እቲ ሰብ ከማንሲ ከምዚ ኣይፈልጥን እዩ ስድሮ ከም ዝፈለጠ ገለ መለ ትፈልጥ ድያ? ስድሮ፣ እንዳቦ እኮ ኣይፈልጥን እዩ ገለ መለ ብሉኻ። እቲ ዘይፈልጥ፣ እቲ ሕጂ ንሕና ፈሊጥና ኣለና፣ ኣሕዋቱ ኢና ገለ መለ፣ እቶም ርዖ በቃ እዚኣ ጓል ሰብ ኣይትፈልጥን እያ ንመስለኒ፣ እንዳቦ ይፈልጥ እዩ እኮ ገለ። ድሓር ምስ ሰምዐ ስድርኡ ረኺቡ እዩ፣ ኣብኡ ረኺቡ እዩ፣ እንዳቦኡ ኩሎም ረኺብዎም እዩ ገለ ምስ ሰምዑ በቃ እቲ ሰብ ኣፉ ዓፅዩ ምስ ተመርዓወ ገለ መለ ሕጂ ናብራ ኣሎ ማለት እዩ። ጽቡቕ። እንኳዕ ኣብ መርዓን ደርዓን በጽሐ። እንታይ ኮይኑ እዩ ከዓ ዝስማዓካ ኣብ ኤርትራ ጭዋ ዝኾነ ባህሊ ኣለና እንዲና ንብል። ሓደ ሰብ ክብድ ኢሉ እንከሎ፣ እስኻ ጥራሕ ኣይኮንካን ትምርዖ፣ ጓልን ወድን ጥራሕ ኣይኮኑን ዝማርዓው፣ ስድራ ቤት ብምሉእ እዩ ዝምርዖ። ስለዚ ብኸምኡ እዮም ስድራ ቤት ዝሓቱን ዘጻርዩን። ግን ስድራ ዘይብሉ እንተ ደኣ ረኺብካ ኸ ናይ ክልቲኡ ወገን ባዕልኻ ሸፊንካስ ክትምርዖ እውን ትኽእል ኢኻ። ስለዚ ኣብዚኣ እውን እቲ ሕብረተሰብ ቁሩብ ክነቅሕ ኣለዎ ዝብል ርድኢት ኣለና ኣነ። ምኽንያቱ ስድራ ዘይብሉ እንድሕር ዳ ረኺብካ፣ እቶም ዘለዉ ናትካ ስድራ ምስ ናቱ ሸፊንካ ባዕልኻስ ሓደ ስድራ ክትምስርት ትኽእል ኢኻ እሞ ኣብዚ እውን ቁሩብ ንቓሕ ክንብል ኣለና ዝብል ርድኢት ኣለኒ። ከም ዓቢ ጠመተ ከማን ክጥመተሉ ዝግባእ፣ ምኽንያቱ ሰብ እንድዩ ኣመጻጽኡ ካብ ሰብ ምዃኑ ኣይተርፎን እዩ። ስለዚ ሰብ ከም ዘለዎ ንክትቅበሎ ከዓኒ፣ ሓደ ሓደ ግዜስ ኣገዳሲ ኮይኑ ይስምዓና እዩ፣ ብፍላይ ኣብ ከምዚ ማለት እዩ። ምኽንያቱ ካብ መሰሉ እዩ ይተርፍ ደሎ ማለት እዩ። ብሰንኪ ሞራል ምስኣኑ እውን ኣብ ካልእ ሽግራት ክወድቕ ስለ ዝኽእል። ናይ ህይወት፣ እወ፣ ናይ ህይወት ዘረባ ኢና። ብዓብዩስ ብዛዕባ ህይወትን ቀጻልነት ናይ ህይወትን ንዛረብ ስለ ዘለና ማለት እዩ። መርዓ እንድሕር ደኣ ኢልናስ ቀጻልነት እተውሕሰሉ ናይ ህይወትካ ኢና ንዛረብ ዘለና እሞ፣ ከምኡ ዓይነት ርድኢት እዩ ዘለና ክልቴና። ሕራይ ቀዳማይ እቲ ርክብሲ እቲ ዝመረጽክዮስ ኣይሰለጠን። ምስዚ ናይ ሕጂ ዘሎ ክቡር በዓል ቤትኪ ኸ ብምንታይ ኢኹም ተላሊኹም? ኣበይ ኢኹም ትፋለጡ? መጀመርታ ዝተረኣኣኹምላ ግዜ ብሓፈሻ ኸኣ ምስ በዓል ቤትኪ ሽሙ ከተላልዩና። ክቡር በዓል ቤተይ ኢሳያስ ድጌታይ ሰሎሞን እበሃል። ኣብ ስራሕ ከለኹ እየ ተላልዮ፣ እንዳ ሙቪ እንዳሰራሕኩ ኣብኣ እያ ሌላና መጺ ፊልም የስግር ገለመለ ብኸማይ እያ ሌላና። ዳርጋ ነዊሕ ኣይገበርናን። ሕጂ ንናብራ የደልየኪ ገለ ክዘውር ዘይኮንኩሲ ንናብራ በቃ ተኽኢልና ኣብ ናብራ ክንኣቱ ገለ ብለኒ። እሞ ኣነ ከምዚ ከምዚ እየ። ስድራኻ ቅድም ሕተት። ብመንገዲ ስድራኻ፣ ስድራኻ እንተፍቂዶምልካ ዋላ ሓንቲ፣ ኣነስ ዋላ ሓንቲ፣ ንስኻ ምሳይ ክትነብር ትኽእል ኢኻ፣ ስድራኻ ግን ብሰንከይ ምስ ስድራኻ ክትፈላለ ኣይደልን እየ ገለ ብሎ። ኣብቲ ናይ መጀመርታ ሌላ ኢኺ ነጊርክዮ ብዛዕባ ነብስኺ ማለት እዩ? በቃ እዋ፣ ተቐዳዲመሲ ተቢለ እንድየ፣ ተዳሂለ እየ ዳርጋ። እዋ፣ ሕጂ ከምኡ ኢለ ምስ ነገርክዎ፣ በቃ ዋላ ሓንቲ ይበለኒ፣ ኣይሰንበደን ከም ሰብ። እንታይ ትብሊ ገለ ብለኒ፣ በቃ ኣነ ኣብ ከምዚ እየ ዓብየ፣ ኦርፋን እየ ዓብየ። ሕጂ ኸዓ እስኮብሎ ኮይነ ከምዚኣ እነብር ኣለኹ፣ ከምዚኣ ኢለ ኸዓ ህይወተይ ይመርሕ ኣለኹ ገለ ብሎ። ናይ መጀመርታ ስምዒቱ እንታይ ነይሩ? ኣብ ኦርፋን እየ ዓብየ ምስ በልክዮ? ናቱ ርድኢት፣ ቅድሚ ናብ ስድራ ምኻዱስ ናቱ ርድኢት መጀመርታ ብዝያዳ ሓቲትለይ፣ ብደገ ደጊኡሲ ሓቲቱ እዩ። ኣበይ ከም ዝዓበኹ፣ እወ፣ እፈልጥ እዩ። ሕጂ ኩሉ ፈሊጡ ገለመለ እዩ መፂኒ ንዓይ። ዓርኩ ኣሎ፣ ኣነ ሕጂ ብዓርኩ እየ ዝፈልጦ። ነቲ ዓርኩ እየ ዝፈልጥ፣ ንኢሳያስ ዘይኮንኩ ኦፋይ ዝበሃል ኣሎ። ንዕኡ እሱ ኩሉ ነጊርዎ ገለመለ፣ ከምዚኣ ጽባሕ ንግሆ ከምዚ ከምዚ ከይትብል ገለ ብሎ ማለት እዩ። ዝኾነ ዘረባ ከይትገብር ገለ ብሎ። ኖ፣ ኖ፣ ኣነ ናብራ እዩ ዘገድሰኒ፣ ምስኣ ክነብር እየ ዝደሊ ገለ ብሎ ማለት እዩ። በቃ ሃራይ ገለ ኢልና ቅድሚ መርዓ ስድራኻ በላ ኣልዕልየኒ ገለ ብሎ። ንስድራኻ ንገርሞኒ እንታይ ከም ዝበሉኻ ሽዑ ንገረኒ ገለ ብሎ። ስድራ ዋላ ሓንቲ ይበሉ፣ ንስኻ ፍታውካ እንተኾይኑ በቃ ካብ እምኒ ዕንጨይትን ኣይተፈጠረትን፣ ካብ ሰብ እያ ተፈጢራ ገለ ብሎ። በቃ ብጣዕሚ ሓማተይ፣ ብጣዕሚ ኣደይ፣ በቃ ሓማተይ ዘይኮነስ ኣደይ ዝብላ በቃ ከምኡ ትብሎ ማለት እዩ። ኣምፃኢ ኣላለየና ገለ ብሎ። ሓደ ውደ ዓመት የላለየኒ ቅድሚ መርዓ ማለት እዩ። የላለየኒ ምስኦም ውዒለ ገለ መለ ምለስ ማለት እዩ። ዋላ ሓንቲ ደሓር ኣነ ኸዓ እዚ መርዓ ገለ ብለኒ፣ መርዓ ሃራይ ግን ኣነ መርዓ ኣይገብርን እየ ገለ ብሎ። ገፋሕፋሕ እስከብሎ ኣይደልን እየ ገለ ብሎ። እቲ ንመርዓ ዝገብረንሲ ንብረተይ ክገብረን እየ ገለ ብሎ። ኖ፣ ክንገብር ኣለና ገለ ብለኒ። በቃ እስኻ ትገብር ተኾይንካ ግበር። እሱ ይገበረን ሕፅር ኣቢልና ኣብቲ እንዳ ኦርፋን ማለት እዩ። ዋላ ተጣይሰሲ ኣይበሉለይን። እንዳ ኦርፋን እሶም እዮም ኣመሪዖምኒ። ስድራ ቤት በቃ ህዝቢ ባሮንቱ ከዓ በቃ ኩሉ ስልማተይ ገለመለ ኩሉ ገይሮምለይ ህዝቢ ባሮንቱ ሚኒስትሪ ዕዮ ማሕበራዊ ድሕነትን ከዓ ኣመሪዖምኒ ማለት እዩ። ሓፃር እያ ነይራ፣ ናይ 3 ወርሒ 4 ወርሒ እያ ትኾን። እቲ ሌላኹም ግን እቲ ፅቡቕ ነገሩ ናቱ ክብገስ ከሎ ስኒ ንነዊሕ ዝዓለመ ርክብ ጠሚቱ እዩ መፂእኪ ማለት እዩ። በቃ እዋ። ምኽንያቱስ ሓቲትልኪ ንሓዳር ደልዩ እዩ መፂኡ። እዋ፣ እዋ። እንታይ እስከ ኣዝዩ ደስ ዝብለካ ነዚ ዝፀንሐ ዘሕዝን ክንሰምዖ ዝፀናሕና ክሳብ እዛ ግዜ እዚኣ ብሓጎስ ዝድብስ ከዓ መሊስካ ካልእ ዕላል ተዕልልና ኣለኻ። ኣነ ኣዝዩ ደስ እንዳበለኒ ሕጂ ይሰምዓኪ ኣለኹ። ምኽንያቱ ኣንጠልጢልክና ፀኒሕኪ እቲ ናይ ሓዘን፣ እቲ ዘጋጠመኪ ኩሉ ሽግራት። ሕጂ ከዓ ዓለም ፍርቂ ፍርቂ ምዃናስ ናይ ሓጎስ ግዜ ከዓ መፅዩ፣ ናይ ደስታ ግዜ ከዓ መፅዩ። ክቡር በዓል ቤትኪ ኢሳያስ ብመጀመርታ ክምስገን ይግብኦ። ኩሉ ነገር ተረዲእዎ። እሱ ምስ ተረድኦ ከዓ መሊሱ ከዓ ንስድራ ቤቱ ኣረዲኡ ከዓ እንዳ ሓሙኹ ከዓ ብሰናይ ዝኾነ ፍቓድ ተቐቢሎምኺ እሞ እዚኦም እውን ክምስገኑ ዝግብኦም። ካልእ ዓይነት ስድራ ርኢና ፀኒሕና፣ ብቴሌፎን ኣይንደልየክን ኢና ዝብሉ ስድራ ክንሰምዕ ፀኒሕና። ሕጂ ከዓ ካብ ዕንጨይቲ ኣይኮነትን ተፈጢራ፣ ሰብ እያ፣ ሰብ እዩ ፈጢርዋ። እንቋዕ ጥራሕ ፈተኻያ፣ እንቋዕ ጥራሕ መናብርትኻ ጥራሕ ትኹን ብምባል ሰናይ ፍቓዶም ኮይኑስ ዓይነት ስድራ እውን ንርኢ ኣለና እሞ ስድራ ቤት እንዳ ሓሙኹ እውን ክምስገኑ ይግብኦም እዩ። ሽሞም ጥቕስ እንዳበልኪ እዚ መደብ ክከታተልዎ ስለ ዝኾኑ። ሓሙይ ድኬታይ ሰሎሙን ይበሃል። ወይዘሪት ሓማተይ ከዓ ለተ ኪዳን ዘርእዝጊ ትበሃል። ኩሎም ደቃ ቅሳነት ድኬታይ፣ እንድርያስ ድኬታይ፣ ናዝሬት ድኬታይ፣ መሓሪ ድኬታይ፣ ወይኒ ድኬታይ፣ እዚኦም ኩሎም ኣሕዋት እዮም። ብጣዕሚ የመስግኖም። ከም ሰይቲ ሓዎም ዘይኮኑስ ከም ሓፍቶም እዮም ዝርእዩኒ። ብጣዕሚ ክብሪ ምስጋና ንዕኦም ይኹን። ልዕሊ ኩሉ ሓማተይ ከም ኣደ፣ ከም ሰይቲ ወዳ ዘይኮነት፣ ከም ሓማት ዘይኮነስ ከም ኣደ በቃ ይኸብር እምበር ኣይሓሰርኩን። ሓቂ ዘረባ ልዕሊ ኩሉ ከዓ ክብሪ ንዑ ይኹን። ኢሳያስ ድኬታይ። ኢሳያስ ድኬታይ ክንዲ ሓዊ ክንዲ ኣቦ። ይቕሬታ ሄለን ሓፍተይ፣ ኣብ ስምዒት ኣእቲናኪ ጸኒሕና። ዝተፈራረቐ ስምዒት እዩ ጸኒሑ ናይ ኩላትና። ይቕሬታ። ደሓን ከምኡ እዩ ኩሉ። እቲ ዘሎ ውሽጠይ ኣቢለዮ ጸገም የብሉን ሄላ ሓፍተይ። ንዕኡ ግን ብዝያዳ ሕጂ ብስራሕ ተንቀሳቒሱ ኣሎ። ዕድመን ጥዕናን ብሰላም ክምለሰለይ ይደሊ። ምስ ጥዕንኡ ኢሳያስ ትኬታይ ክንዲ ኣቦይ፣ ክንዲ ሓወይ፣ ክንዲ በዓል ቤተይ፣ እንደ ኩሉ እዩ ንዓይ በቃ ብጣዕሚ። ናይ ብሓቂ ክምስገን ዝግብኦ እዩ። ሄሉ፣ ከምዚ ንሓደ ነገርሲ ይኸብደካ ምሽ ብጣዕሚ ካልእ ክትሰምዕ እንዲኻ ትጽበ። ምክንያቱ ጽቡቕ ነገር ክንሰምዕ ጸኒሕናስ ሕጂ ከዓኒ ናትኪ ንብዓት ከኣ ንዓና ኣንቢዕና። ሕጂ ንሱ ብጣዕሚ ክምስገን ዝግብኦ እዩ። ኣብ ዘለዎ ዕድመን ጥዕናን ሃበልኪ፣ ከም ቀደሙ ድማ ኣብ ጎንኺ ክኸውን በዓልቲ ሙሉእ ተስፋ እየ። በዚ ኣጋጣሚ ከምዚ ክብለኪ ዝጸናሕኩ ብሽም ኩሎም ኣባላት ህድሞና ነባሪት ከየመስገንኩ ክሓልፍ ኣይደልን እየ። ምክንያቱ ሄለን፣ ንሓደ ነገር ከም ዘለዎ ተቐቢልካ ምስኡ ዝኾነ ውሳኔ ክትውስን ብጣዕሚ ዓቢ ጸገም እዩ። ንሱ ንባዕሉ ናይ ከባቢ ዝኾነ ሽግር ክመጸኒ ይኽእል እዩ ኣይበለን፣ ስድርኡ ብዓቢኡ ማለት እዩ። ምክንያቱ ንስኺ ከም ዘለኽያ መን ኢኺ ካብ መን መጺኺ ብዘየገድስ ንዓኺ ክቕበለኪ ከሎ ከም ሰብ ብጣዕሚ ዓቢ ነገር እዩ። ምክንያቱ እቲ ዝውስኖ ወሳኒ ዝኾነ ሰብ እዩ ድውስኖ፣ ሓደ ተባዕ ዝኾነ ሰብ እዩ ድውስኖ። ብዛዕባ መጻእስ ኣቐዲሙ ድፈልጥ ሰብ እዩ ድውስኖ እሞ በዚ ኣጋጣሚ ብጣዕሚ ከየመስገንኩ ኣነ ክሓልፍ ኣይደልን። ኣነ ጥራይ ደይኮንኩ ብሽም ኩሎም ኣባላት ህድሞና ነባሪት ማለት እዩ። ከምዚ ናቱ ተባዕ ዝውሳነ ንክውስኑ ድማ ሰብ ካበይ መጺኡ እንታይ ኮይኑ ብዘየገድስ ብሽም ኩሎም ኣባላት ላበው ድፈቱ ማለት እዩ። ኣብነት ናይዞም ኩሎም ሰባት ምዃን ከኣ ማለት ሲ ክብለኪ ከለኹስ ኣርኣያ እዩ፣ ንኹሉ ሰብስ ኣርኣያ እዩ። ከምዚ ክትብልዮ ዝጸናሕኪ ሓደ ፋሚሊ ክንርኢ ጸኒሕና፣ ሕጂ ከኣ ካልእ ስድራ ቤት ማለት እዩ። ንዖም እውን ዓቢ ትምህርቲ ምዃኑ ንኹሉ ሰብ፣ ንዖም ጥራይ ደይኮነ ንኹሉ ሰብ፣ ብሓፈሻ ንኹሉ ሰብ ማለት ንኹሉ ሕብረተሰብ ዓቢ ትምህርቲ እዩ። ከምቲ ክብለኪ ዝጸናሕኩስ ንሱ ንባዕሉ ውሳነ ናትኪ ጥራይ ደይኮነስ ናቱ ውሳነ እውን ከቢድ ስለ ዝኾነ ማለት እዩ። ብሓቂ ኩሉ ገሊጻቶ እያ ሜሪ። ንክቡር ሓውና ኢሳያስ ድጌታይ ብመጀመርታ ኣብ ዘለዎ ሰላም ይስዓቦ፣ ብሰላም ክመጸና ከኣኒ ጽቡቕ ምንዮትና ክንገልጸልኪ ንፈቱ። ኣዝዩ ተባዕ ዝኾነ ውሳኔ እዩ ወሲኑ። ሰብ በቲ ሕሉፉ ወይ ከዓ በቲ ናቱ ብድሕሪኡ ዘሎ ነገራት ኣይትፈርዶን ኢኻ። ይኾነኒ እዩ፣ መካየድቲ ናይ ህይወተይ ይኸውን እዩ ንኽትብል ጥራሕ ጠባዩን ኣካይድኡን እኹል ምዃኑ ዘርኢ ኣብነታዊ መንእሰይ እሞኒ፣ ከምዚ ዓይነት ሓዊ ስለ ዘለና እውን ንሕና እውን ብልቢ ኢና ነመስግኖ። ኣብ ስምዒት ኣእቲና ጸኒሕና፣ ዳጊምና ይቕሬታ ሄሉ ሓፍተይ። ጸገም የብሉን። ብድሕሪኡ ከመይ ሓዳርኩም ቀጺልኩም? ኣዝዩ ምዕሩግ ብዝኾነ ኣገባብ ኢኹም ምስ ስድራ ቤትኪ፣ ምስቶም ናይ ኦርፋን ስድራ ቤትኪ ብምዃን ኢኺ መርዓኺ ጸንቢርክዮ። ብድሕሪኡ ከመይ ነይሩ ህይወት? ጽቡቕ፣ ኣምላኽ ይመስገን፣ ናብራና ንገብር። ኣምላኽ ይመስገን፣ ከምቲ ኩሉ ሰብ ናብርኡ ዝገብር ከምኣ ማለት እዩ። ከም ሰብ ከ ዝኾነ ብድሆታት ድመጸኩም ነይሩ ዶ? ንኣብነት ሕጂ እዚ እኮ ከምዚ እዩ፣ ካብ ከምዚ ዝመጸት ጓል እዩ እኮ ተመርዕዩ ድብል ዘረባታት ይስማዕ ነይሩ ድዩ? ንስኺ ብወገንኪ ይኹን ብወገኑ ከመይ ዓይነት ተቐባልነት ነይሩኩም? ምኽንያቱ ኣቐዲምኪ ክስታይ ኢልክና ጸኒሕኪ ኢኺ። እሱስ ተቐቢልኪ፣ ስድራ ቤቱ እውን ተቐቢሎሞ። ንዕኡ ጎረባብቲ ዝበሃሉ ኣለዉ፣ ቤተ ዘመድ ዝበሃሉ እውን ኣለዉ። ንሳቶም እንታይ ዓይነት ብድሆታት ኣምጽኡልኩም ነይሮም? ንዕኡ ከምኡ መሳርሕቱ ዝመጹ፣ እቶም ትወልዶም ቆልዑ ደቂ መን ክትብሎም ገለ ብሎም። ደቂ ሄለን ኣይኮኑን ዝበሃሉ እኮ፣ ደቂ ኢሳያስ እዮም ዝበሃሉ። ብሸመይ እዮም ዝጽውዑ ገለ ብሎም። ማዕረ ክንደይ ማራ፣ እቶም ብሕጂ ትወልዶምስ ደቂ መን ክትብሎም ኢኻ? ካብ መን ዝተፈጥረት ገለ። ንዕኡ ብዙሕ እዩ ዝመጾ ንዕኡ። ብጣዕሚ ብዙሕ እዩ የሕሊፉ ኣብ ስርሑ ገለ መለስ። ዝኾነ ዛረብዎ። ንሱ ግን ንዓይ ሄለን እያ ተገድሰኒ። ደቂ ኢሳያስ እዮም ዝበሃሉ እምበር ደቂ ሄለን ኣይኮኑን ዝበሃሉ። ገለ ኢሉ በቃ ማራ ዘረባ ዝዓጽዎም ግዜ ኣሎ። ናይ ብሓቂ ኣርኣያ ናይ ሕብረተሰብ ዝኾነ ሰብ እዩ። ኩሉ ልቦና ዘለዎ ሰብ እዩ። በዚ ኣጋጣሚ ደጊመ ከመስግኖ ይደሊ። ሄለን፣ ንድሕሪት ክመልሰኪ እየ፣ ካብታ ትርከብላ ዝነበርኪ ግዜ ማለት እዩ። ሕጂ ንምንታይ ንድሕሪት ድመልሰኪ ዘለኹ? እቲ ስምዒታት እናገለጽክዮ መጺኺ እንዲኺ፣ ኩሉ ኢልክና እንዲኺ። ሓንቲ ኣደ ብዝተፈላለየ ምኽንያት ነዚ ውሳነ ክትውስኖ ከም ትኽእል ኢና ንኣምን። ምኽንያቱ ሽግር ናይ ወላዲትኪ ይኹን ናይ ወላዲኺ እንታይ ኣጋጢሞም ኣይፈለጥናን። ሓደ ቆልዓ ተደርብዩ ክርከብ ከሎ ግን እቲ ዝዓበየ ጸገም ምዃኑ ንኹሉ ሕብረተሰብ ይኹን ንኻልእ ነገር ማለት እዩ ከቢድ ምዃኑ ገሊጽናዮ ኢና። ሕጂ ሓንቲ ክሓተኪ ደልየ ዘለኹ፣ ንስኺ እንታይ ክትብሊ ትኽእሊ? እንታይ ከተመሓላልፊ ትኽእሊ? ዝያዳ ሕጂ ሓላፍነት ትስከም ኣደ እንድያ፣ ነዘን ኣዴታት ቆልዑት ብዝተፈላለየ ምኽንያት ዝድርብያ ዘለዋ ማለት እዩ። ክህልዋ ክእላ ወላ ዝነበራ፣ እንታይ ዓይነት መልእኽቲ ከተመሓላልፊ ትደሊ ወይ ትብልዮ ነገር ተለኪ? በቃ ከም ነዚ ናተይ ህይወት ክድገም የብሉን። በቃ ብሕጂስ በቃ ነዚኦም ብሕጂ ከም ናተይ ህይወት ክድገም የብሉን። ይጽበበክን ይረሃወክን፣ ዋላ ይጽበበክን ዝገበርክን ጌርክን ክትዕብዮም። ብጣዕሚ ህዝብና ጥዑም እዩ። ወላ ለሚንካ ትዕብዮም ኢኻ። ብጣዕሚ ኣብታ ግዜ እቲኣ ኣሸጊራትክ እያ፣ ትሽገር ኢኻ። ጓል ኣንስተይቲ ዝኾነ የጋጥመልካ እዩ። ወይ ምእማን ይኣብዩኻ ወይ ገለ ብዙሕ ነገር ኣሎ መቸም። ግን ብዝያዳ ክሳይ ክብል እደሊ ኣነ ኸዓ። በቃ ዝገበርክን ጌርክን ደቅኽን ምሳኽን ክልተ ህይወት ኣይተርእዮኦም። ሰብ ከየብለኒ ኢልካ ኩሉ ነገር ሽዓ ግዜ መሪራትክ እያ፣ ማራ መሪራትክ። ብድሕሪኣ ግን ክትርህወክ እያ፣ ትፈልጥ እያ። መዓልታ መፅያ ገለ መለስ ክትርህወክ እያ። ወላዲት ኢኺ። ውላድካ ናቱ ሽሻይ ሒዙ ክመፅእ እንዳዓበየ ናቱ ብድሆ ፍረ ፃማኺ ከዓ ትረኽብሉ ካብ ውላድኪ። በቃ እዚኣ እየ ዝብል። እንተ ዕቢኽዮ በቃ ፍረ ፃማኺ ኣደይ ኢሉ ክኣልየኪ፣ ኣደይ ኢላ ክትኣልየኪ እያ። ኩሉ ነገር ክትገብረልኪ እያ። ወሊድካ ትሕጎስ ምሽ ይብሉኻ። በቃ ከምኡ ማለት እዩ። ሕጂ ከምኡ እየ ክብል ደላ ኣነ ኸዓ ብዝያዳ። ከምዚ ዝበልኪ እዩ ሄሉ ሓፍተይ። እንታይ እዩ ነቲ ህፃን ክመፅእ ከሎ ብዘይ ድሌት እዩ ዝመፅእ ናብዛ ዓለም እዚኣ። ንስኻ ስለ ዝደለኻ ጥራሕ እዩ ዝመፅእ። ኣብ ርእሲኡ ከዓ ውህብቶ ናይ እግዚኣብሔር ስለ ዝኾነ ማለት እዩ። ስለዚ ባዕሉ ዝፈጠራ ነፍሲ እግዚኣብሔር ኣምላኽ ኣይጭክናላን እዩ። ቆልዓ እንድሕር ደኣ ሒዝና ኣለና ሲ ከመይ ገይረ ክዕብዮ እየ፣ እንታይ ክገብሮ እየ እንዳበልና ክንጭነቕ የብልናን። መፂኡ እዩ በቃ ኮይኑ እዩ። ውህብቶ ናይ እግዚኣብሔር ስለ ዝኾነ፣ ሰናይ ፍቓድ ናይ እግዚኣብሔር ስለ ዝኾነ እዩ ከዓ መፂኡ ዘሎ። እቲ ቆልዓ ግን ብዘይ ድሌቱ እዩ መፂኡ ዘሎ። ስለዚ እቲ ቆልዓ ብዘይ ድሌቱ መፂኡ ክንሱ ክንድርብዮ የብልናን፣ ክንገድፎ የብልናን፣ ክንርሕርሖ እውን የብልናን። ከብዲ ናይ ኣደሲ ኣዝዩ ቦቕባቕ እዩ፣ ኣይክእልን እዩ። ስለዚ ዝኾነ ነገር ኣጋጢምዎን ክኸውን ይኽእል እዩ። ኣብዚ ግዜ እዚ ኮይንና ክንፈርድ ወይ ከዓ ንፈርድ ኣይኮናን ዘለና። እንተኾነ ግን ንብድሕር ሕጂ ንዝመፃ ኢና ኣርኣያ ክንከውን ወይ ከዓ ከምዚ ከጋጥም የብሉን። እንተጋጢሙ እውን በየናይ ኣጋጣሚ ብኸመይ ጌርና ኢና ንፈትሖ ነቲ ሽግር ኢና ንብል ዘለና እምበር ነታ ዘጋጠማ ንፈርዳ ወይ ከዓ ከምዚ ከምዚ ኢልና ኣይኮናን ኢድና ነዋጣውጠላ ዘለና። ብድሕሪ ሕጂ ግን ከምኡ ዓይነት ዘኽተማት ቆልዑት ክንርኢ ስለ ዘይንደሊ፣ ቆልዑት ምስ ስድርኦም ክዓብዩ ስለ ዘለዎም ኢና እዚ ኣጋጣሚ እዚ ወይ ከዓ እዚ መደብ እዚ ዓቢ ክብሪ ብምሃብ ንዓኺ እውን ዓዲምና ኣብ ስቱድዮና ንገብሮ ዘለና እሞኒ እግዚኣብሔር ዝፈጠራ ነፍሲ ኣይድርብያን እዩ። ስለዚ ኣብ እግዚኣብሔር ንኣሚንናስ ነቲ ቆልዓ ሓብሒብና እንተ ሃልያትና እንተ ቢላትናስ ተማቒልና ክነዕብዮ እዩ እቲ ተመራፂ ነገር ማለት እዩ። ከምዚ ክትብልኦ ፀናሕክን ኩሉ ተገሊፁ እንድዩ። ግን ሰብ ኮይንካ ብዙሕ ነገር ትጋገ እንዲኻ። ብዓቢኡ ካብ ኣምላኽ ዘይተሓባእካ ካብ ሰብ ክትሕባእ ኣይትኽእልን ኢኻ። ብመንፅር ነቲ ሕብረተሰብ እንታይ ይብለኒ እንድዩ ኣብዚ ኩሉ ዝሳዕቤን ድመፅእ። ከምዚ ክትብልዮ ፀናሕኪ ሰብ ክፍጠር ከሎ ኣብ ዓለም ናቱ ነገር ሒዙ እዩ ዝመፅእ። ውላድ ክመፅእ ከሎ ሲ ናቱ ህይወት ኣለዎ። ብምኽንያት ናይ ኣምላኽ ከዓ ምዃኑ ከይተርፎ ንስኻ ከም ሰብ ብምኽንያት ናትካ ማለት እዩ፣ እቲ ምኽንያት ንስኻ ኮይንካስ ግን ብኣምላኽ ክሳዕ ዝወሃበካ ካብ ኣምላኽ ከማኒ ደይተሓባእካ ካብ ሰብ ክትሕባእ ኣይትኽእልን ኢኻ። እቲ ሕብረተሰብ ነዚ ክቕበሎ ኣለዎ። መን ይፈልጥ ከዓኒ እቲ ውላድ ሓደ ነገር ፅቡቕ ነገር ሒዙ ክትፀንሕ ይኽእል ይኸውን። ንዓኻስ ንፅቡቕካ ክኸውን ይኽእል። ኣብዚ ከዓኒ ከይገለፅኮ ሓልፍ ደደሊ እቲ ሕብረተሰብ እንታይ ኮይና እቲ ሪዝን ከይተፈለጠ ወይ እቲ ምኽንያት ከይተፈለጠ ዝኾነ ነገር ፀገማት ብቓላት ክኸውን ይኽእል፣ ብዙ ዝተፈላለየ ነገር ንዓ ነታ ኣደ ንኸየስዕበላ። ምኽንያቱስ ኦልሬዲ ኣብ ዝኾነ ነገር ኣብ ዝተፈፀመ ነገር ሲ ከም ዘለዎ ተቐቢልካ እውን ትሓልፎ ኢኻ። ነዚ ከይገለፅኮ ሓልፍ ኣይደልን፣ ኩሉ ኢልክንኦ ስለ ዝኾንክን ማለት እዩ። ሕጂ እንታይ እዩ እዚ ኩሉ ትንታነታት ንህብ ዘለና ወይ ከዓ እንተታት ንህብ ዘለና ነታ ወላዲት ዝኾነ ነገር እንታይ ኣጋጢምዋ ስለ ዘይፈለጥና እዩ። እዝን እዝን ክኸውን ይኽእል እሞ እዚ ኩሉ ከዓኒ ንእሽተይ ግዜ እንድሕር ደኣ ፅምም ኢልካስ ኩሉ ነገር ክስገር ክከኣል እዩ። እቲ ራህዋ እውን ኣብ ቀረባኻ ክትሪኦ ትኽእል ኢኻ እሞኒ ውላድና ኣይንደርቢ፣ እቲ ብዘይ ፍቓድ ዝመፀ ውላድ፣ እቲ ብዘይ ድሌት ዝመፅእ ዘሎ ውላድ፣ እዚ ውላድ ኣይንደርቢ፣ ኣይነዘኽትሞም ኢና ንብል ዘለና ማለት እዩ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ እዚ መደብ እዚ ማዕረ ክንደይ ንሰባት መሃሪ ከምኡ እውን ሰባት ከራኽብ ከም ዝኽእል ዝተፈላለየ ሓሳባትኩምን ከምኡ እውን ርእይቶታት ኣብ ኮመንት ሴክሽን ክትፅሕፉልና ትኽእሉ ኢኹም። ብዓቢኡ እውን ንሄለን ክትረኽብዋ ምስ ትደልዩ በዚ ኣብ ታሕቲ ንገድፈልኩም ኣድራሻ ረኺብኩም ምትብባዕኩም ከምኡ እውን ዝተፈላለየ ሓገዛትኩም ክትህብዋ ትኽእሉ ኢኹም። እቲ ዝዓበየ ነገር ሞራል ማለት እዩ። ንስድራ ቤታ እንድሕር ደኣ ትፈልጡ ኮንኩም ወይ እውን እዚ ዛንታ እዚ ንፈልጦ ኢና ትብሉ ተኾንኩም እውን ብዓቢኡ ረኺብኩም ከተዘራርብዋ ትኽእሉ ኢኹም። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ኣዲግ ንኸድኪ እንሆ ንበይነይ ኣብ ጽንው ዓለም ዝበደልኩ ዘይብለይ ተመለሲ ፍቕረይ፣ ተመለሲ ፍቕረይ። ቀዳማይ ምርጫኹም ህድሞና ነባሪት ምግባር ምሳና ሓቢርኩም ዘለኹም ፍትዋትን ክቡራትን ተኸታተልትና፣ ከምዚ ትርእዩና ዘለኹም ሎማዓንቲ ፍልይቲ ጋሻ ኢና ሒዝናልኩም መፂና ዘለና። ሄለን ሓፍትና ኣብነት ናይ ኣብነታት ዝኾነት ጅግና ሓፍትና እያ። ዝተፈላለየ ሽግራት ሓሊፋ ብዘይ ስድራ ቤት ዓብያ ኣብዚ ደረጃ እዚ ዝበፅሐት ክብርቲ ሓፍቲ እያ። እሞ ከምቲ ኣድም ኣቢልና እውን ዝተዛረብናዮ ንሄለን ዝተፈላለየ ተስፋታት ክትብዋ፣ ጥዑማት ቃላት ከተስምዕዋ በቲ ኣብ ታሕቲ ተፃሒፉ ዘሎ ኣድራሻ ብምርካብ ብውልቃ ክትረኽብዋ ትኽእሉ ኢኹም። እሞኒ ናብ ዕላልና ክንምለስ የለ ሓፍተይ። ዕላላትና ናብ ምዛም ገፅ እዩ። ከምዚ ዝበልናዮ ቁሩብ ሕቶታት እየን ክተርፋና። ኣድም ኣቢልና ፅቡቕ ምንያትና ክንገልፀልኪ ፀኒሕና ኢና። ብሽምናን ብሽም ኩላቶም ኣባላት ናይ ህድሞና ነባሪት፣ ብፍላይ ከዓ ብሽም ተኸታተልትና ማለት እዩ። እዛ መደብ እዚኣ መራኸቢት ምስ ወለድኺ ወይ እውን መራኸቢት ምስ ስድራ ቤትኪ ክትገብረልኪ ፅቡቕ ምንየትና ደጋጊምና ክንገልፀልኪ ንፈቱ። ናትኪ ስምዒት ከመይ ይመስል? ስድራ ቤትኪ እንድሕር ደኣ ረኺብክዮም እንታይ ምበልክዮም ነርኪ? ዋላ ሓንቲ፣ በቃ መርሓባ እየ ዝብሎም። ሕሉፍ ሓሊፉ እዩ። ቂምታ እዩ ዘሎም ነይሩ። ሕጂ በቃ ስድራ ኢለ ሓቕፎም ጥራሕ እየ ዝደሊ። ኣደይ ተሃልያ፣ ኣቦ ተሃልዩ፣ ብሓፈሻ ኩሉ ዓሌት ተሃልዩ፣ ስድራ ቤት ብምልኦም ተሃልዮም መርሓባ ኢለ በቃ ኣለዎ ኢለ ቅበሎም። ፅቡቕ። እቲ ናይ ሕሉፍ ዋላ ሓንቲ ይኮነን ንዓኺ። ካብዛ ሕጂ ሕጂ ኣብዚኣ ከይድኪ ክትጅምሪ ምስኦም ሰናይ ነገር እዩ። ኩሉ ነገር ደምሲስካ ብፍቕርን ብሰላምን ክትጅምሮ ነቲ ዘሎ ህይወት እውን ኣዝዩ ፅቡቕ ነገር እዩ። ሓይሊ ናትኪ ዘርኢ እዩ እውን እዚ። ክፀባፀም እየ፣ ከምዚ ክብሎም እየ፣ ንምንታይ ገዲፍክኒ ክብላ እየ ንክብርቲ ወላዲተይ፣ ወይ እውን ነቲ ዝገደፈኒ ሰብ ጓል ሸውዓተ መዓልትስ ከመይ ጌርካ ትገድፈኒ ክብሎ እየ ከይበልክስ፣ ካብታ ዘላ፣ ካብታ ዝተረኸብናላ መዓልቲ ካብኣ ንቕድሚት እየ ክቆፅር ኢኺ ትብልና ዘለኹሞ ኣዝዩ ክድነቕ ዝግብኦ ሓሳብ እዩ። ፅቡቕ። ናይ ብሓቂ ሄለን፣ ናብዚ መድረክ ክትመፂ ከለኺ ናብዞም ሕጂ ዘለዉ ስድራ ቤትኪ፣ ማለት ስድራ ቤት በዓል ቤትኪ ሓቢርክዮም ነርኪ ዶ? ወይ ነዚ መደብ እዚ ምቕራብኪ እንታይ ዓይነት ሓገዝ ገይሮምልኪ? ሓቢረ እዮም። እዎ፣ ከምዚ ህድሞና ነባሪት ከምዚ ኢላ ደው ኢላትለይ ኣላ፣ ከምዚ ኢሎምኒ ኢንተርቪው ክገብርልኪ ገለ ኢሎምኒ ኢለዮም። በቃ ዋላ ሓንቲ ምርጫ ይኹን ሓንጎል ክትቐስነሉ ጥራሕ ይኹን ገለ ኢሎምኒ። በቃ እሞ ንከምዚኣ ዕለት ክኸይድ እየ፣ ከምዚኣ ቆፂሮምኒ ኣለዉ፣ ንቐዳም ክኸይድ እየ ገለ ኢለዮም። ሃራይ ገለ ኢሎምኒ። ብኸምኣ ምስኦም ሓዲረ እየ ከማን መፅየ። ፅቡቕ ነገር እዩ። ብጣዕሚ ኣዝዩ ነዊሕ ዝኾነ መገዲ ተጓዒዝኪ ኢኺ መፂኺ። ምስ ስድራ ቤት እንዳሓሙኺ እውን ከም ስድራ ቤት ስለ ትርእዮም እውን ምስኣቶም ተማኺርኪ፣ ንሳቶም እውን ፅቡቕ ምንየቶም ገሊፆምልኪ፣ ተመራሪቕኩም ኢኹም ተፈናኒኹም መፂኹም ማለት እዩ። ሄሉ ሓፍተይ፣ ናብ ናይ መወዳእታ ሕቶ ኢና በፂሕና ዘለና። ካብ ትምርዓዉ ክንደይ ዓመት ጌርና ኣለና ኢልክኒ ነርኪ እሞ? 2 ዓመት ጌርና ኣለና። 2 ዓመት። ቆልዓ ኣምፂኹም ዲኹም? ኣይምፀናን፣ ግን ከም ፍቓድ እግዚኣብሄር ነብሰ ጾር ነይረ። ናይ 2 ወርሒ ከይድኒ ብሰንኪ እቲኣ ማህፀነይ ኦቫር ገይረ። በቃ ብሰንካ ከይዳትኒ ማለት ኣጋጣሚ ከዓ ሕጂ የለን፣ ውፅእ ኢሉ ኣሎ ብስራሕ። የለን በዓል ቤት ከምዚ በዓል ቤተይ ሕጂ የለን፣ ጌሹ ስለ ዘሎ ብጣዕሚ ብሕጂ ኣምላኽ ከም ፍቓዱ። ዓንቶይ ቅድሚ እዚ መደብ ንዕሎ ኣብ ዝነበርና ምስ ስኒት መሓዛ ድሓር ከተመስግንያ ኢኻ ኣብዚ መፅያ ስለ ዘላ፣ ምንፃል ናይ ጥንሲ ክውን እቲ ኩነታት ምስ ናይ ኣእምሮኺ ዝተሓሓዝ ምዃኑ እያ ነጊራትና። ምክንያቱ ኣብ ጭንቀት ስለ ዝነበርክስ ብኸምኡ እዩ እቲ ምንፃል ጥንሲ ኣጋጢሙ። እንታይ እዩ ነይሩ እቲ ሽግር? ብጉዳይ ስድራ በቃ። ንሱ እዩ ተደጋጋሚ እቲ በቃ ወሽዑ ከዓ ጋዜጣ ዘርጊሕያ ስለ ነበርኩ ገለ መለ በቃ ምቕሳን ከልአዮ ንበዓል ቤተይስ በቃ ማራ ረቢሽ ልካ ከም ቆልዓ ኮይነ ኣሎ። ንስኻ ኣይትኸደለይን ኢኻ ገለ መለ እንዳበልኩ በቃ ኣቶ ወፀ ብኸምኣ ዘረባ ኦቫር ከዓ ገይረ በቃ ብኸምኣ ከይዳ ኦቫር ስለ ዘለኪ እዩ ብኸምኡ ተነፂሉ ገለ ኢሎም ናይ ሕክምና በቃ። ኣዝዩ ዝገርም መሊሱ ልብኻ ዝትንክፍ ዕላል እዩ እዚ እውን። ምክንያቱ ኩሉ ነገር እቲ ዝኸድክዮ ህይወት ማዕረ ክንደይ ኣብ ህይወትኪ እንዳፀለወኪ ይኸይድ ኣሎ እዩ ዝገርመካ። ምክንያቱ ውላድ ዝኣክል ኣብ ማህፀንኪ ሒዝኪ ንዕኡ እውን ፅልዋ ገይሩሉ፣ ንዕኡ እውን ክንፀል እንከሎስ ኣዝዩ መሊሱ ይስማዓካ፣ ሕማቕ እውን ስምዒታት ፈጥረልካ። ንስኺ ንእሽቶ ኢኺ ዘለኺ፣ ብሕጂ ሻሕሻሕ ክተብልዮም ኢኺ ቆልዑት። እዚ መደብ እዚ እውን ከምዚ ኣድማ ኣቢልና ዝበልናዮ ምስ ስድራ ቤት ክዘራኽብ መደብ ግበረልኪ። ኩላትና ኣባላት ህድሞና ነባሪት ከዓ ከም ኣሕዋትኪ ከም ኣሓትክን ኣብ ጎንኺ ከም ዘለና በዚ ኣጋጣሚ እዚ ክንነግረኪ ንፈቱ። ሽሕ እኳ ነታ ናይ ስድራ ቤት እትብል ወይ ከዓ ናይ ወለዲ እትብል ቦታ ዝትክእ እንተዘይሃለወ በቶም ኣብ ከባቢኻ ዘለዉ ነገራት እውን ክትዛነለካ እንድሕር ደኣ ኣጋጢሙስ እንታይ ኢኻ እሞ ክትገብር? ንኣምላኽ በቲ ዝሃበካ ካልእ ጸጋታት ብኡ ኢኻ ክተመስግኖ ዘለካ። ብዓቢኡ እውን ኣዝዩ ዝርዳእ በዓል ቤትን እንድሓሙን ፈጢሩልክ ስለ ዘሎ እግዚኣብሔር ኣምላኽ ነቲ ዘሎ ጭንቀት ክትገድፍዮ ኣለኪ። ካብ ሕጂ ንኔው እየ ዝብለኪ የለ ሓፍተይ፣ ንዓኺ ንኽጥዕመኪ ንዓና እውን ንኽትህልውልናን ብዙሓት ቆልዑት ንኽትወልድልና። Thank you። ሜሪ ሓፍተይ ትምልእላ ተለኪ እዋ። ኣለኺ? ህይወትኪ ብሕጂ እዩ ክብለኪ ደሊ ሄሉ ሓፍተይ፣ ምክንያቱ ጀመረ እምበር ዝተፈጸመ ነገር የለን። ወላ ሽሕ እኳ ኣመጻጻ ከም ዝተዕልልና ዝጸናሕኪ ተኾንኪ ንስኻ ኣብ ሰዓት እዚ ምልእቲ ሰብ ኢኺ። ክሳዕ ዝኾነ ከዓ ኣርኣያ ኮይንኪ ከምዚ ክትብለኪ ጸንሐት ማለት እዩ። ብዙሕ ነገር ጽቡቅ ዕድል ረኺብኪ ክትነብርልና ኢና ንደሊ። ኣጆኺ ሕና እውን ኣብ ጎንኺ ኣለና፣ ምድጋም ከይኮነኪ። ብዓቢኡ ከዓኒ ነቶም ኣብ ጎንኺ ዘለዉ ሰባት እንዳረኣኺ ተስፋ ክትገብርለኪ። ሽሕ እኳ ናይ ወላዲ ቦታ ዝትንክፍ ሰብ ክሳዕ ዘይሃለወ ግን ከም ስድራ ቤት ከም ኣሕዋት ብዙሕ ሰብ ክኾነኪ ይኽእል እዩ። ብሕጂ እውን ክትረኽቢ ኢኻ፣ ሓደሽቲ ኣሕዋት እውን ክትረኽቢ ኢኻ ኣብ ጎንኺ ዝኾኑ። ምክንያቱ ሕብረተሰብና ኣይኮነን ነዚ ሰሚዑስ ከም ተራ ሰብ ዕሊልካዮም ከማን ከም ዝጸገም ኣሎ ኢልካዮ ከማን ከመይ ይጓየ ስለ ንፈልጦ ማለት እዩ። ደጊመ ኣብ ጎንኺ ኣለና ክብለኪ ይደሊ። በዓልቲ ሙሉእ ተስፋ ኢኻ ሓደ መዓልቲ ምስ ውላድኪ ክንርእየኪ ማለት እዩ። ጽቡቅ ኣብ ነገር ጥምቀት እዩ። በዓልና ኣለና። ጓል ተኾይና ካብ ክልቴና ሓንቲ። ኣራይ። ወዲ ተኾይኖም ካብ ዝንህለዉ ካሜራ ኣባናት ካብ ህድሞና ይወፅእን እዩ ዝቆልዓ። ኣድግ ንኸድኪ እንኹ ንበይነይ ኣብ ጽንው ዓለም ዝገደልኩ ዘይብለይ። ኣብ መወዳእታ ክንብለኪ ንደሊ ስድራ ቤትኪ እዛ መደብ እዚኣ ደጋጊመ እየ ዝብለኪ ዘለኹ። ዝኣመንካሉ ነገር እውን ይኸውን ምዃኑ እውን ብጣዕሚ ርግፀኛ እየ። ኣነ እዛ መደብ እዚኣ መራኸቢት ንስድራ ቤትኪ ትኾነልኪ። ስድራ ቤትኪ ተዘይተረኸቦም ከዓ ቤተ ዘመድ ዝበሃሉ ነገራት እውን ስለ ዘለዉ ንሳቶም እውን ክትረኽብዮም በዚ ኣጋጣሚ እዚ ጽቡቕ ምንየትና ክንገልጸልኪ ንፈቱ። ኩሉ ተዓዛባይ ከዓ ኣብ ዘለዎ ንክብርቲ ሓፍትና ሄለን በዚ ኣብ ታሕቲ ንገድፈልኩም ኣድራሻ ደው ኢልኩም ኩሉ ምትብባዕኩም ንኽትብዋ እቲ ዛንታ እዚ እንድሕር ደኣ ይምልከተኩም ኮይኑ እውን ኣለኹ ንኽትብልዋ በዚ ኣጋጣሚ እዚ ክንሕብረኩም ንፈቱ። ብዓቢኡ ከዓ እቲ ተስፋ ዝበሃል ነገር ደው ኢልኩም ኣለናልኪ ክንዲ ሓፍቲ፣ ክንዲ ሓዊ፣ ክንዲ ኣቦ፣ ክንዲ ኣደ ኢልኩም ከተተባብዕዋ ኢና ነዘኻኽር። ምኽንያቱ ተስፋ ማለት እቲ ዝዓበየ ነገር እዩ። ኣብዚ ግዜ እዚ ክንዲ ሎሚ ሃፍቲ ይበዝሐን፣ ክንዲ ሎሚ ቴክኖሎጂ ኣይማዕበለን። ብፍላይ ኣብ ምዕቡላት ዓድታት ኣብ ትሪኦ ነገራት ግን እቲ ነፍሰ ቅትለት ዝበሃል ነገር ኣዝዩ ጎኒኑ ኣብ ዘለወሉ ግዜ ኢና ዘለና። እዚ ከዓ ስኢኖም፣ ዝብላዕ ስኢኖም፣ ዝኽደን ስኢኖም ጥራሕ እውን ኣይኮኑን ከምኡ ዘካይዱ፣ ተስፋ ስኢኖም። እታ ተስፋ ትብል ነገር ካብ ከባቢኦም፣ ካብ ህይወቶም፣ ካብ ኣእምሮኦም፣ ካብ ኩሉ ነገሮም ስለ ዝረሓቐት እያ ኣብ ከምዚ ዓይነት ደረጃ ዝበፅሑ ዘለዉ። ኣምላኽ መስገን ኣብዚ ዓዲ እኳ ብዙሕ ከምኡ ኣይትርእን ኢኻ ወይ እውን ኣይትሰምዕን ኢኻ። ግን ናብኡ ደረጃ ንኸይበፅሕ እቲ ሰብ ኩላትና ዘዝከኣለና ኢደ ኢድካ ኢልና ናይ ኩላትና ዕማም እውን ስለ ዝኾነ በታ ትከኣለና ነገር ንኸነበርክት ኢና ህድሞና ነባሪት ንፅውዕ። ሄሎ ሓፍተይ፣ ኩሉ ፅቡቕ፣ ኩሉ ዝተሰናዩ፣ ኩሉ ዝበለፀ ነገር ኢና ንምንየልኪ። ሜሪ ትውስኽዮ እንተሎ? ዝውስኾ ነገር የብለይን። ንተዓዘብቲ እዩ፣ ፀገማት ወገናትና ፀገም ናትና ከም ምዃኑ መጠን ማለት እዩ። ናይ ሓፍትና ሽግር ድማኒ እቲ ዝዓበየ ፓርት ናይ ህይወታ እዩ ጎዲልዋ ዘሎ ማለት ወላዲ ክንብል ከለናስ ዓቢ ነገር እዩ። ምክንያቱ ኣማፃፃኻ ወላ ውዱስን ክሳዕ ዝኾነ ከምዚ ክትብሎ ፀንሐት ሄለን ማለት እዩ። እንድሕር ተራ ኣለና ኮይኑ ኣጆኺ ኣብ ጎኒ ከለና እውን ንዓ ዓባይ ተስፋ እያ። ካብኡ ሓሊፉ ተሪፉ ድማ ክንገብሮ ንኽእል ነገር እንተ ደኣ ኣሎ ኮይኑ ንሄሉ በቲ ዝገድፈልኩም ኣድራሻ ደጋጊምና ንብለኩም ስለ ዘለና ስድራ ኣብ ምድላይ ክትተሓባበሩና ወይ ድማ ንኢደ ኢድካ ክንብል ብሽም ኩሎም ነባሪት ህድሞና ኣባላት ክምሕፀን ደሊ ማለት እዩ። ሄሉ ሃፍተይ፣ ደጋጊመ ንዝያዳ ማለት እዩ ክገልጾ ዝደሊ ወይ ድማ ክሕብሮ ዝደሊ ኣብ ነብስኺ ዘሎ ኣብ ክፋል ክሳድኪ ዘሎ ብረት ማለት እዩ። ገለ ንሓበሬታ ክጠቕመና ስለ ዝኽእል ወይ ከምኡ ዓይነት ዘሎ ሓዊ ወይ ሓፍቲ ተለኪ ወይ ድማኒ እቲ ወላዲኺ ወላዲት ክትከውን ትኽእል ወላ ወላዲ እውን ዝፈልጦ ነገር እንድሕር ኣለዎ ኮይኑ በዚ ኣጋጣሚ ከይገለፅኩ ክሓልፍ ኣይደለን። ምክንያቱ ንምርካብ ዝያዳ ክተሓባበረና ወይ ከዓ ክሕግዘና ስለ ዝኽእል ማለት እዩ። ካልእ ኣብ ካልእ ኣካላት ክፍሉይ ዝኾነ ምልክት ኣለክ ድዩ? የብለይን፣ ኣብዛ ክሳደይ ጥራሕ። እሳ ካብ ብንእሽተይ እያ ነይራ? ብንእሽተይ ብረት ኣላትኒ። ፅቡቕ ሓበሬታ ክትከውን ትኽእል እያ እዚኣ ኣብ ክሳድኪ ዘላ እውን ካብ ብንእሽተይ ብፍላይ እንድሕር ደኣ ኮይና። ንኹሉ ተኸታታላይ ከዓ እቲ ዝነበረኪ ዕድመኻ ብንእሽተኺ ክሳብ እዚ ደረጃ እዚ ዘለኽዮ ስእሊ እውን ኣሰኒና ይከታተልዎ ስለ ዘለዉ ሓበሬታ ክኸውን ይኽእል እዩ። እቲ ምስሊ ስለ ዘሎ፣ እቲ መልክዕ ስለ ዘሎ ደምካ ኣይጠፍኣካን እዩ። ምስሊ ቤተሰብካ፣ ምስሊ ውሉድካ ኣይጠፍኣካን እዩ እሞኒ በዚ ኣጋጣሚ እዚ ፅቡቕ ገይሮም ክሪኢኹም እሞ ሪኦም ከዓ ናትና ኢኺ ክብሉኺ ኢና ንደሊ ሄሉ ሓፍተይ። ኣብ መወዳእታ ናይ ምስጋና ቃላት እንድሕር ደኣ ሃሊኪ ተመስግንዮም ሰባት፣ ትካላት ክኾኑ ይኽእሉ፣ ንዓኺ ዕድል ክንበኪ። ቅድሚ ንስኺ ምስጋንኪ ግን ንኽብርቲ መሓዛኺ ስኒት ብልቢ ኢና ነመስግና። ምኽንያቱ ቅድሚ ሰዓት ክንመፂኺ ናብዚ ኣብ ስቱድዮና ተረኺብክን ዝተፈላለየ ሓበሬታታት ኣብ ምሃብ እውን ስለ ዝሓገዘትና የቐንየልና ክንብላ ኢና ንደሊ። ኣላ ኣብዚ ትሰምዓና የቐንየልና ስኒት ሓፍትና፣ ብልቢ ኢና ነመስግነኪ። ናባኺ ከብላ እዛ ሕቶ። ልዕሊ ኩሉ ምስጋናይ እንዳ ባባ ገሬ ስኒት መሓዛይ ክንዲ ሓፍቲ ክንዲ ኩሉ ኮይናትለያ ነዚ ኩሉ ክበፅሕ ሳላኣ ሓቦናታ ኣጆኺ ንገብሮ ንኽእል ኢና እንዳበለ ዝገበረትለይ ምስጋና ንዓኣ ክብሪ ምስጋናን ብኣምላኽ ረኸብዮ ኩሉ ነገር። ካልኣይ ቀፂለ ከዓ ሚስርዕዮ ኣብዚ ደረጃ ክዓቢ ኩሉ መሰለይ ኩሉ ነገር ከየጉደሉ ከየበሉ የዕብዮምን እዮም እሞኒ ክብሪ ምስጋና ንዓኹም። ኩሎም መተዓቢተይ ኦርፋን ኩሉ ህዝቢ ባሮንቱ ህዝቢ ኤርትራ እንዳሓመይ ኩሎም የመስግኖም። ካልኣይ ቀፂለ ከዓ ዮሃንስ ገብረ መድህን ከባቢ ገጀረት እሱ እዩ ኣብዚ ከምዚ ክበፅሕ ረኺቡ ኣልዒሉ ካብ ኩሉ ኣብ መንግስቲ ዘእተወ ንኽዓቢ ክንነብር ኢሉ ኣብዚ ግዜ እዚ ብጣዕሚ ብሂወት ተሃሊኻ ከመስግነካ ደሊ እየ ብኣካል። ቀፂለ ከዓ ዮሴፍ እንዳ ዜና ኣጆኽ እንዳበለ ቀፃሊ ድውለለይ እዩ። እንዳ ሓመይ ብምልኦም ከዓ በቃ። ፅቡቕ። ኣዝዮም ብዙሓት ኣካላትን ውልቀ ሰባትን እዮም ዝምስገኑ ፀኒሖምኺ። ንሕና እውን ንኩላቶም ኣመስጊናዮም ኢና። ብፍላይ ከዓ ነቲ ናይ መጀመርታ ቁሪ እኳ ከይሃርመኪ ንግሆ ረኺቡ ኣብቲ ዝግባኣኪ ቦታ ዘብፅሓኪ ኣቶ ዮሃንስ ገብረ መድህን ብልቢ ኢና ነመስግኖ። ብሂወት እንተ ደኣ ሃልዩ ብሂወት፣ ብሂወት እንተ ዘይሃልዩ ከዓ ደቁ ክኾኑ ይኽእሉ ስድራ ቤቱ በዚ ኣብ ታሕቲ ዘሎ ኣድራሻ ናይ ሄለን ጌርኩም ክትረኽብዋ ምስጋና ስለ ዘለዋ ዝበሃል ነገራት እውን ስለ ዘለዋ እቲ ርክብ እውን ክቕፅል ስለ ዘለዎ በዚ ኣጋጣሚ እዚ ክንሕብረኩም ንፈቱ። ሄላ ሓፍተይ ነዊሕ ግዜ ሒዝናኪ ኢና፣ ብልቢ ኢና ነመስግነኪ። ስድራ ቤትኪ ኣብ ቀረባ ግዜ ዝርከብሉ ናይ ብስራት ናይ ሓጎስን ግዜ ይግበረልኪ። ከምቲ ኣቐዲምና ዝበልናዮ እውን በቲ ሕሉፍ በቲ ስድራ ቤትኪ ድስኣንክዮ ዘይኮንኪ ኣብ ሓንጎልኪ ክተእትውዮ ዘለኪ ክትጭነቒ ዘለኪ በቲ ኣብ ከባቢኺ ትረኽብዮም ሰባት ኩሎም ጥዑማት ሰባት ኢኺ ትረኽቢ ዘለኺ። በቶም ኣብ ዙርያኺ ዘለዉ እግዚኣብሔር ዝድብሰኪ ዘለዉ ሰባት ጌርኪ ብኦም ሓይሊ ክትረኽቢ ኢና ክንምሕፀነኪ ንደሊ እሞኒ ኩሉ ፀፅቡቑ ኩሉ ሰሰናዩ ንዓኺ ዕድመን ጥዕናን ከዓ ይሃበልና። የቐንየልና፣ ብልቢ ኢና ነመስግነኪ። ንዓይ ከዓ የቐንየለይ ህድሞና ነባሪት ነዚ ዕድል ዝፈጠረኩምለይ ብጣዕሚ የመስግነኩም። ኣብ ስራሕኩም ኩሉ ከመስግነኩም ደሊ። የቐንየልና፣ ክብረት ሃበልና። ሜሪ። ድበሃል ኦልሬዲ ኩሉ ኢላቶ እንድያ ድበሃል የብለይን። ደጊመ ምስ ደቅኺ ምስ ፋሚሊ ክትሓቋቂፍ ኩሉ ንሪእየሉ ግዜ ይሃበና። ኣሜን። ንካልኣይ ግዜ ማለት እዩ ብፅቡቕ ናትኪ ክንራኸብ ከዓ ደስ ይብለኒ። ኣሜን። ሜሪ ሓፍተይ። ፍትዋትን ክቡራትን ተኸታተልቲ ህድሞና ነባሪት ናይ ሎማዓንቲ መደብና ኣብዚ ዛዚምና ኣለና። ንዝህልወኩም ዝተፈላለየ ርእይቶታት ወይ እውን ሓሳባት ኣብ ኮመንት ሴክሽን ክትገድፉልና ብዓቢኡ እውን ንሄለን ክትረኽብዋ ምስ ትደልዩ በዚ ኣብ ታሕቲ ዘሎ ኣድራሻ ክትረኽብዋ ብኽብሪ ንዕድመኩም። ኣብ መወዳእታ እዚ መደብ እዚ ብፅፉፍ ኣገባብ ናባኹም ንክሓልፍ ንዝገበሩ ቀረፅቲ ስእሊ ቢንያም ቤንጆ ነጋሲ ከምኡ እውን ህድሞና ቲም ብምዃን ኢና። ብዓቢኡ ከዓ እዛ ምሳይ ዝወዓለት ፅብቕቲ ሓፍተይ ሜሪ ገብሩ ብልቢ እየ ዘመስግና። ኩሉ ናይ ስራሕ ግዜኺ ሰናይ ይገብረልኪ በዚ ኣጋጣሚ እዚ ክነግረኪ ይፈቱ ሜሪ ሓፍተይ። የቐንየልና፣ እንቋዕ ምሳና ወዓልኪ፣ እንቋዕ ከዓ ምሳና ጀመርኪ። እሺ፣ የቐንየልና። ኣነ ከዓ ሄለን ሓፍተይ ኣብ ጎነይ ኮንኪ ንመደብ ብሓንሳእ ንክንመርሕ ፍቓደኛ ብምዃንኪ ነዚ ዕድል እዚ እውን ብምሃብኩም ንኩሎም ኣባላት ህድሞና ቲም ብጣዕሚ ከመስግነኩም እደሊ። ህድሞና ነባሪት ማለት እዩ። ቴንክ ዩ። የቐንየልና። ካልእ ግዜ ብካልእ መደብ ክሳብ ንራኸብ ኩሉ ሰሰናዩ ንዓኹም። ሰላም። ኣዲግ ንኸድኪ እንኾ ንበይነይ ኣብ ጽንው ዓለም ዝበደልኩ ዘይብለይ። ተመለሲ ፍቕረይ፣ ተመለሲ ፍቕረይ፣ ኣነ ብዘይካኺ ኣላይትን ኣይብለይ። መገሻ ሃንደበት ኮይኑኒ፣ እዚ ዘይፍላጠይ ንዓይ ወፂዑኒ፣ ኣለኹ ንበይነይ። ንበይነይ፣ ኣነ ንበይነይ።